ካልኣይ ቀረንቶስ ካብቶም ኣብ ሓድሽ ኪዳን ዘለዉ መጽሓፍቲ ንምጽንዖምን ንምርድኦምን ቁሩብ ግዜ ዝሓትት፣ ሓገዝ ተዘይረኺብካ እውን ንምርድኡ ቁሩብ ሕልኽልኽ ዝብለካ ሓደ እዩ። ብመሰረቱ ብዛዕባ ጥብቅነት ሃዋርያዊ ኣገልግሎት ጳውሎስ እዩ ዝዛረብ። ማለት ሃዋርያ ኣይኮንካን ንዝበልዎ ሃዋርያ ከም ዝኾነ ብተፈላለየ መንገዲ እቲ ጽውዕኡን ተውህቦኡን ካብ ኣምላኽ ምዃኑ ዘቕረበሉ ጥብቅነት ዝሓዘ እዩ። ብፍላይ ምዕራፍ 2 ጀሚርና ክሳዕ ምዕራፍ 7 ቁጽሪ 15 ዘሎ ከይድና እንተ ደኣ ኣጽኒዕናዮ፣ ብዛዕባ ኣገልግሎት ሓድሽ ኪዳን እዩ ዝዛረብ። እቶም ተምሃሮ መጽሓፍ ቅዱስ Glorious Ministry of New Testament ኢሎም እዮም ዝጽውዕዎ ነዚ ምዕራፍ 2 ካብ ቁጽሪ 12 ጀሚርና ክሳብ ምዕራፍ 7 ቁጽሪ 15 ዘሎ። ስለዚ ኣገልግሎት ክርስትና፣ ብፍላይ ኣገልግሎት ሓድሽ ኪዳን ብኸመይ ክግልገል ከም ዝግብኦ ዝዛረብ ክፍሊ ጽሑፍ እዩ። ግዜ ወሲድና እንተ ደኣ ኣጽኒዕናዮ ኸኣ፣ ኣብ ዘመንና ብምሉኡ እንምርሓሉ መምርሒ ኣገልግሎት ይምህረና እዩ። እግዚኣብሔር ኣምላኽ ይመስገን። ኣብዚ ምዕራፍ 2 ቁጽሪ 12 ክሳዕ ምዕራፍ 3 ቁጽሪ 6 ዘሎ ኣገልግሎት ሓድሽ ኪዳን ብዓወት የሱስ ክርስቶስ እዩ ዝግልገል እዩ ዝብለና። ክነገልግል ከለና የሱስ ክርስቶስ ብሞቱን ብትንሳኤኡን ብዕርገቱን ዝፈጸመልናን ዝገበረልናን ዓወት ብኡ እዩ ዝግልገል። እቲ ቃል ኣምላኽ፣ ምልስ ኢለ ናብኡ ከንብብ እየ፣ ከምዚ ኢሉና ኣሎ፣ ምዕራፍ 2 ቁጽሪ 12፣ ወንጌል ክርስቶስ ምእንቲ ክምህር ኢለ ናብ ጥሮኣስ ምስ መጻእኩ ግና፣ ደገ እውን ብጎይታ ተኸፊቱለይ ከሎስ፣ ንቲቶስ ሓወይ ስለ ዘይረኸብክዎ ንሳቶም ኣሰንዮምኒ፣ ናብ መቄዶንያ መጻእኩ እምበር፣ ኣብ መንፈሰይ ዕረፍቲ ኣይነበረንን። ግናኸ እቲ ብክርስቶስ ኩሉ ሳዕ ናብ ዓወት ዝመርሓና ኢሉና ኣሎ። ብክርስቶስ ክብለና ከሎ ኣብ ውሽጢ ክርስቶስ ማለት እዩ። እታ ብስፊር እዩ ዝገልጽ ዘሎ። ሰዋስው ቅድም ኢልና ክንሪኦ ከለና ጽፍሒ እዩ ዝገልጽ። ዴቲቭ ሎኬቲቭ ኬዝ እዩ እቲ ሰዋስው። ስለዚ ኣብ ውሽጢ ክርስቶስ ኣእትዩ እዩ እግዚኣብሔር ኣቦ ብዓወት ዘመላልሰና። ስለዚ እቲ ዓወት የሱስ ክርስቶስ መይቱ፣ በጃና መይቱ፣ ተንሲኡ፣ ዓሪጉ ዝፈጸሞ ዓወት ክኸውን ከሎ፣ ኣብ ህይወትና ክውን ዝኸውን ግና ኣብ ውሽጢ ክርስቶስ ምስ እንኸውን ጥራሕ እዩ ማለት እዩ። ኣብ ውሽጢ ክርስቶስ ክሳዕ ዘይኮንና፣ እቲ ዓወት የሱስ ክርስቶስ ክውን ሓቂ ኮይኑ ከሎ፣ ኣብ ህይወትና ግን ተግባራዊ ዘይኮነ፣ ኣብ ግብሪ ዘይረኣይ ይኸውን እዩ። ስለዚ ይነግረና ኣሎ። ካብኡ ንደሓር ቀጺልኩም ክትርእይዎ ትኽእሉ ኢኹም። ኣብቲ ቁጽሪ 16፣ ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ነዚ ክእለት ዘለዎ መን እዩ? እታ ክእለት ተተርጒማ ዘላ ብቕዓት እውን ክትትርጎም ትኽእል እያ። ነቶም ንመልእኽትና ዝተቐበልዎ ካብ ህይወት ናብ ህይወት፣ ነቶም ንመልእኽታትና ዘይተቐበልዎ ኸኣ ካብ ሞት ናብ ሞት ዘብጽሕ መኣዛ ክርስቶስ ክኸውን ክእለት ዘለዎስ መን እዩ? ይብለና። ደሓር ኣብቲ ቁጽሪ 17 ጀሚሩ ክሳዕ ምዕራፍ 3 ቁጽሪ 6 ዘሎ ነጊሩና ኣሎ። ስለዚ እቲ ቀዳማይ ኣብዚ ክፍሊ ጽሑፍ እዚ ተነጊሩና ዘሎ ከነገልግል እንተ ደኣ ኮይንና ብዓወት ክርስቶስ የሱስ ኢና ነገልግል። ኣብ ልዕሊ ዝኾነ ይኹን ከነገልግል ኢልና ክንብገስ ከለና ተቓውሞታት ክገጥመና እዩ፣ ዝዕንቅፈና፣ ጀሚርና ከይንቕጽል ዝገብረና፣ ኮንሲስተንት ከይንኸውን ዝገብረና ኩነታት፣ ፈተናታት፣ ውግኣት፣ ቅልሳት ይገጥመና እዩ። ሓደ ሓደ ግዜ እውን እቲ ዝገጥመና ካብ ዓቕምና ንላዕሊ ይኸውን እዩ። ክርስቶስ ክገጥመሉ ከሎ፣ ንሕና ኸኣ ኣብ ውሽጢ ክርስቶስ ክንከውን ከለና ጥራሕ ኢና ክንሓልፎን ክንስዕሮን ዝከኣለና። ስለዚ እቲ ቀዳማይ ንሱ እዩ። ካልኣይ ምዕራፍ 3 ቁጽሪ 7 ጀሚሩ ክሳዕ ቁጽሪ 18 ዘሎ ኣገልግሎት ሓድሽ ኪዳን ብመንፈስ እዩ ዝኽወን። ብኣገልገልቲ ሓድሽ ኪዳን ክንከውን ከመይ ገይሩ ከኣልቲ ከም ዝገበረና ክነግረና ከሎ፣ ብዛዕባ እቲ ብሓይሊ መንፈስ ቅዱስ በርቲዕና ኢና ክንገብሮ እንኽእል። እቲ ውሽጥና ካብ ሓደ ደረጃ ክብሪ ኣብ ካልእ ደረጃ ክብሪ ብቐጻሊ እናተለወጠ፣ እናተቐየርና፣ እናተሰጋገርና፣ እናደየብና ንክርስቶስ ክንመስል እውን ዘኽእለና፣ ንሰባት ከነገልግሎም ከኣ እቲ ህያው ዝገብር መንፈስ ብኣና ሓሊፉ እውን ክትንክፎም፣ ክልውጦም፣ ኣብ ህይወቶም ክዓዪ ዝገብሮ ብሓይሊ መንፈስ ቅዱስ እዩ ይብለና። ሕጂ እሱ ስለ ዘይኮነ፣ እቲ ኣርእስተይ ጥራሕ ንግር ኣቢለኩም እየ ክሓልፍ ማለት እዩ። ኣብ ምዕራፍ 4 ቁጽሪ 1 ክሳዕ ቁጽሪ 15 ዘሎ ብሓይሊ ኣምላኽ እዩ ዝግበር ኣገልግሎት ሓድሽ ኪዳን። ከምዚ ኢሉና ኣሎ ኣብቲ ምዕራፍ 4 ቁጽሪ 7፣ ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይኸውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ኣቕሓ መሬት ዝብለና ዘሎ እዚ ስጋና እዚ እዩ። ኣቕሓ መሬት ክብለና ከሎ ቀለፍ እዩ ዝብለና ዘሎ፣ ተሰባራይ እዩ። ዝኾነ ይኹን ዝገጥሞ ኩነታት ክጥሕስ እውን ዓቕሚ የብሉን። መዓስ ከም ዝወድቕ ክገብር እየ ኢሉ ሓሊኑ እውን ነቲ ዝሓለኖ ክገብር ዘይኽእል እዩ። ስለዚ ክረኣይ ከሎ ብስጋና ጥራሕ እንተ ደኣ ርኤናዮ፣ ካብ ዓቕምና ንላዕሊ ዝኾነ ብዙሕ ነገር ይገጥመና እዩ። ኣምላኽ ግና ኣብዛ ኣቕሓ መሬት እዝስ ማእለያ ዘይብሉ ሓይሊ ኣንቢሩ ኣሎ እሞ፣ በዚ ሓይሊ እዚ ኢና ኣገልገልቲ ንኸውን። እግዚኣብሔር ኣምላኽ ይመስገን። ክሳዕ ታሕቲ ዘሎ ከይድና ክንሪኦ ንኽእል ኢና። ኣብኡ ግዜ ኣይክሕልፍን እየ። ቀጺልና ክንሪኦ ንኽእል ብራብዓይ ደረጃ ኣብ ምዕራፍ 4 ቁጽሪ 16 ክሳዕ ምዕራፍ 5 ቁጽሪ 10 ዘሎ ኣብቲ ዘይረኣይ እናጠመትና ኢና ነገልግል። ንሕና ኣብቲ ዘይረኣይ ኢና ንጥምት። በቲ ዝረኣይ ተስፋ ዘቑርጽ ኩሉ ነገር ክገጥመና ይኽእል። ንሕና ብእምነት እምበር ብምርኣይ ኣይንመላለስን ኢና ኢሉና ኣሎ። ኣብቲ ዘይረኣይ ኣምላኽ፣ ኣብቲ ዘይረኣይ ሓይሊ ኣምላኽ፣ ኣብቲ ዘይረኣይ ተስፋታቱ፣ ኣብቶም ዘይረኣዩ ኣብ ዙርያና ንረድኤትና ዝለኣኹ መላእኽቲ እግዚኣብሔር፣ ኣብቲ ዘይረኣይ፣ ዋላ እውን ኣብቲ ዘይረኣይ ኣብ ውሽጢ ክርስቶስ ዘሎ ናይ ውሽጢ ሰብና፣ ኣብቲ ዘይረኣይ እናጠመትና ምዃኑ ዝግልገል እዩ ዝነግረና ዘሎ። ስለዚ ብደገ ተዓወተ ዝመስል ኩነታት እንተ ረኣና እውን ብኡ ኣይንዘናጋዕን ኢና። ብደገ ኩሉ ጸልማት መሲሉ ዝረኣይ እንተኾነ እውን ብኡ ተስፋ ኣይንቖርጽን ኢና። እቲ ዝረኣይ ንግዚኡ እዩ፣ እቲ ዘይረኣይ ግና ንዘለኣለም እዩ ኢሉና ቃል እግዚኣብሔር። እግዚኣብሔር ኣምላኽ ይመስገን። ስለዚ እቲ ዝረኣይ ተለዋጢ ምዃኑ ስለ እንፈልጥ፣ ብኡ ከይተሓለልና፣ ተስፋ ከይቆረጽና፣ ንዝጀመርናዮ ገዲፍናዮ ወይ ኣዝቢጥናዮ ከይከድና፣ ኲተርስ ከይኮንና፣ ጀሚርና ክንቅጽል ዝገብረና ኣብቲ ዘይረኣይ ክንጥምት ምስ እንኽእል እዩ ማለት እዩ። ስለዚ ኣብቲ መወዳእታ ናይቲ ምዕራፍ 5 ኣብ ቁጽሪ 9ን 10ን ዘሎ፣ ነፍሲ ወከፍ ነቲ ብስጋኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወጻኢ ንእኡ ከነሐጉሶ ንጽዕት ኣሎና ኢሉና ቃል እግዚኣብሔር። ኩላትና ኣብ ምድሪ ከሎና፣ ብስጋ ከሎና ዝገበርናዮ ግብሪ፣ ሰናይ ወይ እከይ፣ ምእንቲ ክንቅበልሲ ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና ኢሉና ኣሎ ቃል እግዚኣብሔር። እታ መንበር ፍርዲ ክርስቶስ ኢልዎ ዘሎ ቢኤማ ዝብሎ ቃል ናይ ግሪኽ እዩ። እቲ ቢኤማ ናይ ቤት ፍርዲ ዓይነት ፍርዲ ኮይኑሲ ገበነኛን ዘይገበነኛን ዝፍለየሉ ፍርዲ ዝገልጽ ቃል ኣይኮነን። እቲ ቃል ኣብ ኣቴንስን ኣብ ቆሮንቶስን እቶም ተወዳደርቲ ኣትለተስ ምስ ተወዳደሩ በቲ ሕጉ ተወዳዲሮም ምዃኖምን ዘይምዃኖምን ንኽረኣዩ፣ መን ከኣ ከም ዝተዓወተ መን እውን ከም ዘይተዓወተ ንኽፈልጡ ዓስቢ ንኽቕበሉ። ስለዚ ኣብዚኣ ዝዛረበላ ዘሎ ፍርዲ ናብ ገሃነም ምኻድን ናብ መንግስቲ ኣምላኽ ምኻድን ዝፍለየሉ ፍርዲ ኣይኮነን። ኣብ ምድሪ ክነብር ከሎ ነፍሲ ወከፍ መዓልቲ ብስግኡ ከሎ ዝተዋህበ ዕድል፣ ዝተዋህበ ዕድመ፣ ዝተዋህበ ግዜ፣ እተዋህበ ኦፖርቹኒቲታት ብምሉኡ ብትኽክል መን ከም እተጠቐመሉ፣ እሞ ኸኣ እቲ ዝገበሮ ዘበለ ኩሉ ካብ ሃቐናታት ልቢ ተበጊሱ፣ ብደገ ብዝረኣይ ግብርታት እውን ብምሉኡ ሰናይ ወይ እከይ ምዃኑ ዝረኣየሉን ዝምዘነሉን። እቲ እከይ ኢልዎ ዘሎ ቃል ግሪኻዊ ፋውሎስ ዝብል ቃል እዩ። ርኹስ ማለት ኣይኮነን። ካልእ ክልተ ቃላት ኣሎ ርኹስ ዝግለጽ። ፋውሎስ ማለት ዕላማ ኣልቦ፣ ትርጉም ኣልቦ፣ ጥቕሚ ዘይብሉ፣ ዘይጠቅም፣ ነሰሰርሊ ኢቭል ማለት ኣይኮነን። ሰማያውን ዘለዓለማውን መንፈሳውን ቫልዩ ዘይብሉ። ናብ ሰማይ ክትከይድ ከለኻስ ናብ ሰማይ ምሳኻ ሒዝካዮ ናብቲ ዘለዓለምነት ዘይሰግር። ከምዚ ኣብ ሓደ ክቡር ቤት ክትኣቱ ከለኻ ዝኾነ ይኹን ትራሽ ሒዝካ እንተ ደኣ ጸኒሕካ ጓሓፍ ድርብይ ኣቢልካዮ ከም ትኣቱ ናብ ሰማይ ቅድሚ ምኻድና እቲ ኣብዚ እከይ ኢልዎ ዘሎ ፋውሎስ ዝበሃል ዘለዓለማዊ ቫልዩ ዘይብሉ ዝብል ሓሳብ እዩ ዘለዎ። እቲ ሰናይ ኢልዎ ዘሎ ኸኣ ኣጋቶስ ዝብል ቃል ክኸውን ከሎ መንፈሳውን ሞራላውን ሰናይነት ዘለዎ ዝጠቅም ዝብል ሓሳብ እዩ ዘለዎ። ስለዚ ብኸምዚ ተራእዩን ተመዚኑን ብስጋ ከሎና ዝገበርናዮ ግብሪ ብምሉኡ ምእንቲ ክፍለጥ ኩላትና ወይ ነፍሲ ወከፍና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ እታ ማሕበር ምስ ተነጥቀት ቀጥታ ኣብ ቅድሚ መንበር ፍርዲ ክርስቶስ ኢና ክንቀውም። ኢሚድየትሊ ኣብ ምድሪ ከለና ብስጋ ከለና ዝገበርናዮ ዘበለ ኩሉ ኸኣ ክገሃድ እዩ። ሕጂ ኣብ ገዛና ክንነብር ከለና፣ ምስ ደቅና ክንዛረብ ከለና፣ ምስ ኣንስትና፣ ምስ ሰብኡትና፣ ኣብ ቦታ ስራሕ ከድና ክንገዝእ ከለና፣ መኪና ክንዝውር ከለና፣ ቁርጽ ቁርጽ ኣቢሎምና ንዝኸዱ፣ እዚ ኩሉ እዚ ኣብዛ ምድሪ እዚኣ ክንነብር ከለናስ ኣምባሳደርስ ክርስቶስ ኮይንና ክንነብር እዩ እቲ ፍቓድ ኣምላኽ እሞ፣ እቲ ዝገበርናዮ፣ ብስጋ ከለና ዝገበርናዮ ዘበለ ኩሉ ኢሉና ኣሎ። ሕጂ እግዚኣብሔር ነቲ ግብርና ክርእዮ እዩ፣ በቲ ግብርና ጥራይ ከኣ ክሕጸርን እዩ። ኣብ ቀዳማይ ቆሮንቶስ ምሳይ ከተውጽኡ እንተ ደኣ ክኢልኩም፣ ምዕራፍ 4 ቁጽሪ 1 ክሳዕ 5 ዘሎ። ከምኡ ኸሰብ ንኣና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና። ምስናይ እዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ። ንኣይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተተፈረድኩ እኳ ግዲ የብለይን። መዓልቲ ፍርዲ ሰብ ክብል ከሎ ሰባት ኢቫሉዌት ዝገብሩ፣ ኢቫሉዌሽን ኦፍ ማን ማለት እዩ። ኣገልግሎትካ እንታይ ምዃኑ፣ ከመይ ምዃኑ ገሊኦም ንኢዶምኻስ ኣብ መወዳእታ ግን ክርስቶስ ዘይክንእደካ ይኽእል እዩ። ገሊኦም ከኣ ነቒፎምኻስ ክርስቶስ ግን ኣብታ መወዳእታ ክንእደካ ይኽእል እዩ። እቲ ፋይናል ሰይ ዘለዎ ናይቲ ኢቫሉዌሽን ክርስቶስ እዩ። እግዚኣብሔር ኣምላኽ ይመስገን። ስለዚ ሃዋርያ ጳውሎስ ይብሎም ኣሎ፣ ዋላ እንተፈረድኩምኒ ብቑዕ ኣይኮንካን እውን እንተበልኩምኒ፣ ብመዓልቲ ፍርዲ ሰብ ደረጃ ሎካል ቸርች ጃጅመንት እንተሕለፍኩም ብዛዕባኡሲ ግዲ የብለይ። ብዛዕባ ርእሰይ ሓንቲ ኣይፈልጥን እየ ኢሉና ኣሎ። ኣብቲ ትግርኛ ንሓንቲ ይፈልጥን እየ ዝብለና ከሎ፣ ኣብቲ ሕልናይ፣ ኣብቲ ውሽጠይ ንርእሰይ ክሓታ ከለኹ ዝነቕፈኒ ነገር የብለይን እዩ ዝብለና ዘሎ። ኣብ ውሽጠይ ዝኸሰኒ፣ ክገብሮ ዝግብኣኒ ዘይገበርክዎ፣ ክኾንክዎ፣ ክኾኖ ዝግብኣኒ ዘይኮንክዎ፣ ሕርኽርኽ ዝብለኒ፣ ዝነቕፈኒ፣ ዝኸሰኒ ዋላ ሓንቲ ነገር የብለይን። ምስናይ እዚ ግና ኣይጸደቕኩን ክብለና ከሎ፣ ዓስቢ ዝህብ ሰኣን ኣይኮንኩን። እቲ ጽድቂ ኣብዚ ዝዛረበሉ ዘሎ ብዛዕባ ብእምነት ምጽዳቕ ኣይኮነን ዝዛረብ ዘሎ። ብዛዕባ ኣብቲ መንበር ፍርዲ ምስ ቀረብካሲ ዌል ዳን ምበሃልን ዘይምበሃልን። ስለዚ እዚ ዝብል ኣነ ስለ ዘይኮንኩ፣ ውሽጠይ ስለ ዘይነቐፈንስ ዓስቢ ክቕበል ምዃነይ ውሕስነት የብለይን። እቲ ፈራዲ ካልእ እዩ ይብለና ኣሎ። ቁጽሪ 5፣ ስለዚ እቲ ኣብ ጸልማት እተሓብአ ናብ ብርሃን ዘምጽእ፣ ሓሳባት ልቢ ኸኣ ዝገልጽ ጐይታ ኽሳዕ ዝመጽእ፣ ቅድሚ ግዜኡ ሓንቲ እኳ ኣይትፍረዱ። ሽዑ ድማ ነፍሲ ወከፍ ነንእደኡ ኻብ ኣምላኽ ክቕበል እዩ ይብለና። ስለዚ ካብ ሃቐና ልቢ እዩ ክጅምር ነቲ ፍርዲ። ሓደ ነገር ክንገብር ዝድርኸና እቲ ደራኺ ሓይሊ ኣብቲ ውሽጥና፣ እቲ ዝግበር ብደገ ዝረኣይ ግብርታት ጥራሕ ኣይኮነን ክርኢ። እቲ ግብሪ እውን ኣድላዪ እዩ፣ ግን እቲ ግብሪ ክንገብር ዝደረኸና እንታይ እዩ? ንዑ ቅድም ናብ ብርሃን ከውጽኦ እዩ፣ ብድሕሪኡ ኸኣ ነቲ ግብርታትና ብምሉኡ ናብ ብርሃን ከውጽኦ እዩ እሞ፣ ኣብ ቅድሚ መንበር ፍርዲ ክርስቶስ ምስ ቀረብና፣ ብስጋ ከሎና ዝገበርናዮ ሰናይ ወይ እከይ ክንቅበል ኢና። ማለት፣ እዚኣ ኢድካ ክብለና እዩ ኣብ ቅድሚ ኩላቶም ቅዱሳን። 70 ዓመት ድዩ፣ 80 ዓመት ድዩ፣ 90 ዓመት ድዩ ንዝሃብኩኻ ኩሉ፣ ንዓይ ዝሃብካኒ ምላሽ ኢድካ እዚኣ እያ ክብለና እዩ። ንዘለኣለም ንሳ ክትከውን እያ መለለይትና። ኣብ ሰማይ ሜክኣፕ ኤግዛም የልቦን። ኣብዚ ንዝኸሰርናዮ ነመሓይሸሉ እሞ ደሓር ነቲ ተዋሃበና ግሬድ ቁሩብ ኣፕግሬድ እንገብረሉ ዕድል የልቦን። ከምኣ ኮይና ክትነብር። ስለዚ እዚ ሃዋርያ ኣብዚ ይነግረና ኣሎ። ኣብቲ ቁጽሪ 10፣ ቁጽሪ 9ን 10ን እየ ዘለኹ፣ ናብቲ ካልኣይ ቆሮንቶስ ምዕራፍ 5። ስለዚ ድማ ኣብ ስፍራና እንተኣሊና፣ ኣብ ስፍራና እንተሊና ክብለና ከሎ፣ መንፈስና ከይወፀ፣ ነፍስና ከይወፀ፣ ኣብዚ ስጋና እንተሃለወ፣ ነተንፍስ እንተሃሎና፣ ንነብር፣ ንኣቱ፣ ንወፅእ፣ ኮፍ ንብል፣ ንትንስእ እንተሃሎና፣ ወይ ከዓ ኣብ ወፃኢ ኢሉና ኣሎ፣ ወይ እውን ሞይትና መንፈስና ነፍስና ካባና ወፂኡ፣ ንዕኡ ከነሐጉሶ ንፅዕት ኣለና። እንተ ብሞት እንተ ብህይወት ሃቐናናን ጸዓትናን ንዕኡ ከነሐጉሶ እዩ ኢሉና እግዚኣብሔር ኣምላኽ ይመስገን። ብኸምዚ ዓይነት መንገዲ ከነገልግል ከም ዘለና ምስ ተዘራረበና፣ ኣብዚ ሕጂ ዘንበብናያ በጺሕናያ ዘለና ምዕራፍ 5 ቁጽሪ 11 ጀሚርና ክንሪኣ ከለና፣ ንሱሕ ወይ ምሉእ ኣገልጋሊ፣ እዚ ኩሉ ክግለጽ ምዃኑ ስለ ዝፈልጥ፣ እቲ እንገብሮ ዘበለ ኩሉ with integrity ኢና ንገብሮ። ማለት ኣምሰሉ ንኸውን። ውሽጥና ካልእ፣ ደገና ካልእ ኣይንኸውን ኢና። ክልተ ሰባት ኣይንኸውን ኢና። ኣብ መወዳእትኡ ነቲ ኣብ ውሽጢ ዘሎ፣ ኣብ ልቢ ዘሎ ሓሳባት ናብ ጋህዲ ዘምጽእ ጎይታ እዩ ክፈርደና እሞ፣ ዝገበርና እንተገበርና፣ እንተስ ብሞት እንተ ብህይወት፣ ንዕኡ ከነሐጉሶ ንጽዕት ካብ ኮንና፣ እዚ ንገብሮ ዘበለ ክልተ ሰብ ከይኮንና ኢና ንገብሮ። ንገሊኦም ካልእ፣ ንገሊኦም ካልእ ኣይንኸውን ኢና። ሂፖክሪት ኣይንኸውን ኢና። ብልግሚ ኣይንነብርን ኢና። ግብዝ ኣይንኸውንን ኢና እዩ ዝብለና ዘሎ። ኣብታ ቁጽሪ 11 እምበኣርሲ ተተርጎመት ቃል ኣላ። ኦውን ትብል ቃል እያ፣ መስተጻምር እያ። ካብታ ቁጽሪ 9ን 10ን ነጊሩና ዘሎ መወዳእታ ዝወሃብ ፍርዲ ካብኡ ተላዒሉ ጽማቕ መምርሒ፣ ፕሪንስፕል እዩ ዝህበና ዘሎ። መምርሒ ኣገልግሎት ኣብ ቅድሚ መንበር ፍርዲ ክርስቶስ ምስ ቆምናን ምስ ቀረብናን ዌል ዳን ክንበሃል ዘኽእለና መምርሒ፣ ካብኡ ተበጊሱ ጽማቕ መምርሒ እዩ ዝህበና ዘሎ። እግዚኣብሔር ኣምላኽ ይመስገን። ቀስ እናበልና ኢና ክንከይድ፣ ብዙሕ ኣይክጎይን እየ። ተወሰነ ነገራት ግን ርኢ ርኢ ከነብል እደሊ። ደሓር ተመሊሰ ናብኣቶም ክመጽእ እየ። ሓደ፣ ፍርሃት እግዚኣብሔር ፈሊጥና ኢልና። ኣብቲ ውሽጥናስ ፍርሃት እግዚኣብሔር ማለት እንታይ ማለት ምዃኑስ ንፈልጥ ኢና። ፍርሃት እግዚኣብሔር ንፈልጥ። ብፍላይ እታ ፍርሃት እግዚኣብሔር ኣብዚ ተባሂሉ ዘሎ ፍርሃት ጎይታ ክትርጎም ይኽእል። እቲ ቃል ዳሕራይ ተመሊሰ ክዛረበሉ እየ። ካብ ብሉይ ኪዳን መሰረቱ ዝገበረ ሓሳብ እዩ። እቲ ኣብ ብሉይ ኪዳን ፍርሃት ተተርጒሙ ዘሎ መርዓ ዝብል ክኸውን ከሎ ምርኣይ ማለት እዩ። ፍርሃት እግዚኣብሔር ማለት እግዚኣብሔር ይርእየኒ ኣሎ። ካብ እተኸወልኩ ኣይኮንኩን። ካብ ቅድሚ ኣዒንቲ እግዚኣብሔር ዝጋርደኒ ነገር የለን። ዕርቃነይ ብምሉኡ ኣብ ቅድሚ ጋህ ዝበለኒ ስጡሕን እዩ ዝብል ስምዒት የለን። ማለት ሕጂ ኣብ ቅድሚ ገጹ ትመጽእ ከም ዘለኻ ልክዕ ከምኡ ኮይኑ ይረኣየካ። እታ ዓንተቦ ኣብቲ ምዕራፍ ክልተ ግዜ ምእንቲ ቁጥል እየ ኣቢለ እምበር ከምዚ ኢሉና ኣሎ፣ ነቕልበሉ። ነዚ ዝበቅዕ መን እዩ ኢሉ ወይ ከዓ ነዚ ክእለት ዘለዎ መን እዩ ምስ በለና ምዕራፍ 2 ኣብዚ ካልኣይ ቆሮንቶስ ቁጽሪ 17 ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይና ክንዛረብ ወይ ከዓ ክነገልግል ከለናስ ኣብ ቅድሚ ኣምላኽ፣ in his presence፣ እናረኣየና ኣብ ቅድሚ ፍቕያ ኣዒንቱ፣ ኣዒንቱ እናተቋመታና ኢና እንገብሮ ዘበለ ንፈልጥ ኢና። ፍርሃት እግዚኣብሔር ፈሊጥና ኢልና። ቀጺሉ ክነግረና ከሎ ንሕና ኣብቲ ቁጽሪ 11 ናይ ምዕራፍ 5 ንኣምላኽ ግሁዳት ኢና። ኣብ ቅድሚ እግዚኣብሔር ግሁዳት ጋህ ዝበለ ህይወትና ተቓልዐ ምዃኑ እናተፈለጠና ኢና ነገልግል። ኩለንትና ይፈልጦ እዩ እናበልና ኢና ነገልግል። ስለዚ ፕሪተንድ ኣይንገብርን ኢና። We don't። ቀጺሉ ክነግረና ከሎ ከምዚ ዝብል ሓሳብ ኣሎ፣ ብልቢ ዘይኮነ። ስለዚ ብገጽ ርአ ዘገልግሉ ኣለዉ፣ ብልቢ ዘገልግሉ ኣለዉ። ገሊኦም ብልቢ ዘይኮነ ብገጽ ረአ እዮም ዘገልግሉ። ገሊኦም ከኣ ብልቢ። ስለዚ ንሕና ብልቢ ኢና ነገልግል ኢሉ ሃዋርያ ጳውሎስ ዝነግረና ዘሎ። እግዚኣብሔር ኣምላኽ ይመስገን። እዚ ኩሉ እዚ ክንርኢ ከለና እንታይ ኢና ንርኢ ዘለና? ኣገልጋሊ ህይወቱን መልእኽቱን ዘይጋራጨወ ሰብ እዩ። መልእኽቱ ካልእ፣ ህይወቱ ከዓ ካልእ። ንመልእኽቱስ ህይወቱ ዘየፍርሶ። መልእኽቱ ሰሚዖም ንህይወቱ ክርእይዎ ከለውስ ግብዝ ዘይብልዎ ሰባት ብውሽጦም። እቲ ዝዛረቦ መልእኽቲ ሓይሊ ወንጌል ለዋጢ ምዃኑ ኣብ ህይወቱ ዝተረኣየ። እቲ ሓይሊ ወንጌል ይልውጥ እዩ ኢሉ ዝዛረበሉ ንህይወቱ ለዊጥዎ ኣብ ህይወቱ ዝረኣይ ሰባት ዝርእይዎ ክኸውን እዩ ዝነግረና ዘሎ። ነዚ ጥቕልል ኣቢልና ክንሪኦ ከለና ድሓር ተመሊሰ ክመጽእ እየ። ነዞም ኩሉ ኣብ 11 ኳሊቲስ ናይ ኣገልጋሊ ክጠቅስ እየ፣ ድሓር ናብታ ሙሉእ ምዃን ክምለስ እየ። ቅድም ሓደ ኣገልጋሊ ኣብ ዕላምኡን ስርሑን ዘይነቓነቕ፣ ኮንሲስተንት። ኣምላኽ ነዚ ሕድሪ እዚ ሂቡኒ ኢሉ ዝተቐበሎ እሞ ክገብሮ እየ ኢሉ፣ እዚ ካብ ኣምላኽ እዩ፣ ብኣምላኽ እተዋሃበኒ ነገር እዩ፣ ክገብሮ እየ ኢሉ ዝጀመሮ ዕላማይ እዚ እዩ፣ ናይ ምንባረይ ትርጉም እዚ እዩ ኢሉ ዝጀመሮ ዘይነቓነቕ ትኹረት ዝህብ ሰብ፣ ፎከስድ። ካብቲ ኣገልግሎት ናብዝን ናብትን ክንወፅእን ክንኣቱን ናብትን ናብትን ከዓ ክንድፋእ ክንክብከብን ዝገብረና ብዙሕ ነገር ክገጥመና ይኽእል እዩ። The power of focus ዝበሃል ኣሎ። ብዙሓት ኣገልገልቲ ትፈልጥ እየ። ኣምላኽ እዚ ክገብር ጸዊዕኒ እዩ ኢሎምሲ እታ ግዜ ሞቶም ምስ ኣኸለት፣ "What about the calling? እቲ ዝተዛረብካኒ ኸ?" እናበሉ ዝሞቱ። ሓንሳእ ጥራሕ ክንነብር ዕድመ ተዋሃበና። ፎከስ እንተዘይኮይንና እተን መዓልቲ ሕልፍ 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 ኢለን ክኸዳ ይኽእላ እየን። ጽዋዓናን ተውህቦናን እንተፈለጥናዮ ኸዓ ኣዝዩ ጠቓሚ ይኸውን ማለት እዩ። ኣብ ዘይፈለጥናዮ ግዜ ግን ኣብ ብዙሕ ቀልባዕባዕ ክንብል ንነብር ኢና። ስለዚ ነቲ እውን ንጅምሮ፣ እቲ እውን ንጅምሮ፣ እቲ ክገብሩ ተረኣና ናብኡ እውን ንውሰድ፣ እቲ ክገብሩ ተረኣና ናብኡ እውን ንውሰድ ንኸውን ኢና ማለት እዩ። ካልኣይ፣ ነዛ ኣብዚ ነጊርና ዘላ ሃዋርያ ጳውሎስ ካብ ዝገልጾ 11 ብልጫታት፣ ኣገልጋሊ ብውሽጢ ዝድረኽ ሰብ እዩ። እቲ ዝገብሮ ዘበለሲ ኣብቲ ናይ ውሽጢ ሰቡ ድርኺት ዘለዎ እዩ። ካብኡ ብወፃኢ ዘሎ ነገር ኣይኮነን ዝደፋፍኦ። ኣምላኽ ብደገ ንንገብሮ ኣክቲቪቲ ኣይኮነን ዝባርኾ። ኣምላኽ ብመጠን እቲ ኣብ ውሽጥና ግብሪ ዝገብር ደራኺ ሓይሊ እዩ ንኣገልግሎትና ዝባርኾ። እዚ ኣብ ብዙሕ ነገራት ክንሪኦ ንኽእል ኢና። ኣብ ኤፌሶን ከይድና ከነውፅእ ንኽእል ኢና። ምዕራፍ 3፣ ኤፌሶን ምዕራፍ 3 ኣብ ቁጽሪ 7፣ ኣነ ከም ግብሪ ሓይሉ ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ከም ግብሪ ሓይሉ ርኣይዎ። ከም ግብሪ፣ ካታ ትብል ቃል እያ። ብመጠን፣ ብመስፈር እቲ ግብሪ ሓይሉ ኣገልጋሊ ኮይነ። ስለዚ ብደገ ብንገብሮ ዓይነት፣ ዋላ ሰባት እውን ከምቲ እንተበሉና፣ ከምቲ እውን እንተሾሙና፣ ከምቲ እውን እንተኾንና ኣይንኸውን ኢና። ብመጠን እቲ ኣምላኽ ነቲ ኣገልግሎት ፈልዩናስ ንዕኡ ክንገብር ከኣልቲ ዝገብረና ሓይሊ ከኣ ኣባና ዝገብሮ ግብሪ ኢና ኣገልገልቲ ንኸውን። ኣብ መንጎ እቶም ካልኦት ሃይማኖታት፣ ኣብ መንጎ እቲ ንሕና ብትኽክል ክርስትና ክንነብሮ ከለና ዝህሉ ፍልልይ እዚ እዩ ማለት እዩ። ካብ ብኢንስቲቱሽን ደረጃ ዝተሰርዐ ነገርሲ ኣምላኽ ኣባና ግብሪ ዝገብር ሓይሊ እናዓየየ እንተ ደኣ ንገብር ኣለና ኮይንና፣ ፍረ ዝፈሪ ይኸውን። ንህይወት ሰባት ዝትንክፍ ይኸውን። ውጽኢት ዘምጽእ ይኸውን። እግዚኣብሔር ኣምላኽ ይመስገን። ኣብ ቁጽሪ 21 ዘሎ ምዕራፍ 3፣ ግናኸ ከምቲ ኣባና ዝገብር ሓይሊ፣ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ ኢሉ፣ ጸሎትና ብመጠን እቲ ንዛረቦ ቃላት ኣይኮነን ዝምለስ ይብለና ኣሎ። ብመጠን እቲ ኣብ ውሽጥና ዝገብር ሓይሊ እዩ ዝምለስ ይብለና። ብግሩም ዓይነት ውሕልነት እተቐለሱ ቃላት ጌርና ሓሳባት እናሰራዕና ክንጽሊ ንኽእል ኢና። ንኣምላኽ ኢምፕረስ ኣይገብሮን እዩ። ብመጠን እቲ ብተኣምሮና ንሓስቦ እውን ኣይኮነን ጸሎትና ዝምለስ፣ ብመጠን እቲ ንዛረቦን ናይ ምዝራብ ክእለትና እውን ኣይኮነን ዝምልሶ፣ ብመጠን እቲ ኣብ ውሽጥና ዝዓዪ ሓይሊ እዩ። ኣብ ቆሎሴ ከምዚ ኢሉና ኣሎ፣ ምዕራፍ 1፣ ኣብ ቆሎሴ ምዕራፍ 1 ቁጽሪ 29፣ ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ ኢሉና። ካብ ቁጽሪ 24 ጀሚሩ ኣገልጋሊ ወንጌል ብኸመይ ከም ዝኾነ ነጊሩና ኣሎ። ከገልግል ከለኹ ብመጠን እቲ ኣባይ ብሓይሊ ዝገብር፣ ክጽዕር ከለኹ፣ ክጋደል ከለኹ ብኡ መጠን እዩ። ንሰብኽ ኢሉና ኣሎ፣ ንነግር ኢሉና ኣሎ፣ ንምህር ኢሉና ኣሎ፣ ንምዕድ ኢሉና ኣሎ። እዚኣቶም ኩላቶም ፍረ ውጽኢት ዘምጽኡሲ ኣባና ግብሪ ዝገብር። ስለዚ ጽውዕኡ እውን ፈሊጡ ኣምላኽ ኣብቲ ውሽጡ እንታይ ይገብር ከም ዘሎ፣ ኣብቲ ናይ ውሽጢ ሰቡ ነቲ ጽውዕኡ ዝኸውን ግብሪ እንታይ ይገብር ከም ዘሎ ብምፍላጥ ብውሽጡ ዝድረኽ እዩ ኣገልጋሊ ሓድሽ ኪዳን። ብኡ ዝፍለጥ። እዚ ካብ ብዙሕ ዘየድሊ ምግርጫዋት የድሕነና እዩ። ኣምላኽ ኣባና ድርኺት ክገብር ከሎስ ምስቲ ካልእ ዝጋራጮ ገይሩ ኣይድርኸናን እዩ። እዞም ኣካላት እዚ ስጋና እዚ በብክፍሉ ክስርዑ ከለዉ በዚ ዝመጽእን በዚ ዝመጽእን በዚ ዝመጽእን በዚ ዝተሰርዐን ከም ዘይጋራጨው ገይሩ እዩ ሰሪዕዎም። ልክዕ ከምኡ ዓይነት እዩ ዝኸውን። ኣብ ዘይተደለየ ነገር ሓይልናን ግዜናን ኣይነጥፍእን ኢና። ብዘይተደለየ ምኽንያት እውን ኣብ ዘይተደለየ ምድፋእ ኣይንኣቱን ኢና። በቲ ውሽጥና ንድረኽ እንተኾይና፣ ኩነታት ብዝገጠመና ኸዓ ኣይንሕልን ኢና። You know፣ መዓት ኩነታት እዩ ዝገጥመና። ሕጂ ክንበኪ ክንደሊ ከለና መባኸዪ ሰብ ንደሊ ኢና ማለት እዩ። ምሳና ኮይኑ ዝበኪ መባኸዪ ሰብ ክንደሊ ከለና፣ ከይድና ንትንቢት ኤርምያስ ነንብቦ እሞ፣ ትንቢት ኤርምያስ ክበኪ ከሎ ንሕና ኸዓ ምስኡ ኮይንና፣ እቲ ኣብ ውሽጥና ዘሎ ብሶትና ዝበሃል ማለት እዩ፣ ምስኡ እናበኸና ነውፅኦ ማለት እዩ። I quit ክንብል ይገብረና እዩ። በቲ ብደገ ዝረኣይ። ብውሽጥና ንድረኽ እንተ ደኣ ኮይና ግና፣ በቲ ብዙርያና ብደገ ዝረኣየና ተስፋ ኣይንቆርጽን ኢና፣ ኣይንሕለልን ኢና። ቀልጢፍናስ ኢድና ኣይንህብን ኢና። ኣምላኽ ኣሎ፣ ይድርኸኒ ኣሎ፣ ክገብሮ ዘለኒ ንኽገብር ምሳይ ኣሎ ዝብል ርድኢት ይህልወና እዩ። ሳልሳይ፣ ኣገልገልቲ ሓድሽ ኪዳን ተባዓት እዮም። ተባዕ ማለት ደፋር ማለት ኣይኮነን። ፍልልይ ኣሎ፣ ትፈልጡ ኢኹም። ትብዓት ኣለዎ። ክጎድለና ከሎ ኸዓ ምእንቲ ትብዓት ንልምን ኢና። ሃዋርያ ጳውሎስ ምእንቲ ትብዓት ለምኑለይ ኢሉ ኣሎ ኤፌሶን ምዕራፍ 6። ብዘይ ትብዓት ግን ዝኾነ ይኹን ነገር ክነሰልጥ ኣይንኽእል ኢና። ናብ ዝባን ኣምላኽ ንኽንቀርብ ትብዓት የድልየና እዩ። በቲ ተኸፊቱልና ዘሎ ደገ ንኽንኣቱ ትብዓት የድልየና እዩ። ኣብዚ መጺና ቃል ኣምላኽ ክንዛረብ ትብዓት የድልየና እዩ። ዋላ እግዚኣብሔር ብዝኾነ ይኹን ዓይነት ምግላጽ በቶም ውህበታት መንፈስ ቅዱስ ሓደ ነገር እንተ ደኣ ተዛሪቡና እውን ንዓኣቶም ንኽንዛረቦም ትብዓት የድልየና እዩ። ተባዓት እዮም። ትብዓት ክጎድሎም ከሎ ኸዓ ንኣምላኽ ትብዓት ሃበና ኢሎም ዝልምኑ እዮም ማለት እዩ። ራብዓይ፣ ኣገልገልቲ ሓድሽ ኪዳን ፈላጣት እዮም። እንታይ ከም ዝኣምኑ ዝፈልጡ እዮም። ነቲ ዝኣምንዎ ጽቡቕ ገይሮም ዝርድእዎ እዮም። ሓደ ግዜ ሲ ሓደ ሓውና ኣብ ሓደ ዩኒቨርሲቲ ይመሃር ነይሩ እሞ፣ ደሓር እቶም ተምሃሮን እቶም ፕሮፌሰራቶምን ድቤት ክንገጥም፣ ክርክር ክንገጥም ኢሎም። ንዓይ ከምኡ ገጢሙኒ ኣሎ፣ ባይ ዘ ወይ፣ ኣብዚ ዓዲ ምስ በልኩ ክርክር ክንገጥም ኢና ተባሂሎም። ንመጀመርታ ግዜ ንነዊሕ ግዜ ለይቲ ለይቲ ከሰንብደኒ፣ ከባህርረኒ ስታይ ዘበለ ምስ ናይዞም ሆሞሴክሹዋል ንመጀመርታ ሓድሽ መፅየ እሞ፣ ክርክር ኣሎ ተባሂሉ ኣብ ኮሌጅ ወሲዶምና ካብቲ ቤት ትምህርትና። ሰበይቲ እያ፣ ኣታ ሰበይቲ ቴዎሎጂያን ኮይና እያ ትማጎት። ሊዲንግ ናይቲ ድቤት ንሳ ተኣርጊ ትገብር እያ ንሳ እሞ፣ ደሓር ንሳ ከምዚ ኢላ ክትወክ ክትገብር ከላ ለይቲ ሲ እናባህረርኩ ንዓ ሪኣ። ንመጀመርታ ኣብ ኣሜሪካ ምስ መጻእኩ ዘጋጠመኒ ነገር እዩ ማለት እዩ። ስለዚ ከምኡ ድቤት ንግጠም ኢሎም ምስ እቶም ኣስላምን እቶም ክርስትያናትን ኣብ ካሊፎርኒያ እዩ። ደሓር ክማጎቱ ከለውስ እቶም ኣስላም ዝያዳ መርትዖታት የቕርቡ። ደሓር ምሳና እዩ እቲ ሓውና ካብኡ ወፂኡ፣ "ፓስተር ከምዚ ኢሎምና እሞ ከምዚ ኢሎምና፣ እዚስ እንታይ ምላሽ ኣለዎ?" ኢሉ ተወፂኡ ኢሉ ደዊሉለይ። "ከምዚ እዩ፣ ከምዚ እዩ፣ ከምዚ እዩ" ኢለ። ተመሊሱ ከዓ ኣትዩ። መሊሶም ከዓ ዝብድህ ዓይነት ኣርጊመንት ኣቕሪቦም። መሊሱ ከዓ ደዊሉለይ፣ "ናብ ውግእ ምስ ኣተኻስ እታ መሳርያ ከመይ ገይረ ዝትኩሳ ኣይበሃል፣ it's too late" ኢሉ። ሓደ ሓውና ከዓ መዓይቱ ደቂ ፓኪስታንን ኣፍጋኒስታን እሞ፣ ምሳሕ ክንበልዕ ከለና ንዓ ንከራኸር ኢሎምኒ ሲ ኢሉ፣ "ፓስተር፣ ንሳቶም እዮም ረቲዖምኒ" ኢሉኒ። ሓቂ ምሳይ ከም ዘሎ ይፈልጥ እዩ። ኣብቲ ኣርጊመንት ክቐርብ ከሎ ግን ንሳቶም እዮም ረቲዖምኒ ኢሉ። ፍልስፍናዊ መንገዲ ክኸውን ይኽእል እዩ። ሱዶ ሳይንስ ግን ሳይንስ ከም ዝኾነ፣ ሳይንስ ምስ መጽሓፍ ቅዱስ ኣይገራጨን ስለ ዝበልኩ እየ ሱዶ ሳይንስ ዝብል ዘለኹ ማለት እዩ። ምክንያቱ እቲ ሕጊ ተፈጥሮ ኣምላኽ እዩ ኣብኡ ኣንቢርዎ። ናቹራል ሬቨሌሽን ዝበሃል ኣለና። እቲ ተፈጥሮ ዘሎ ሕጊ ምስ ቃል ኣምላኽ ኣይገራጨን እዩ። ናይ ክልቲኡ በኳሪ ምንጪ ኣምላኽ እዩ። ከምኡ ከም ዝኾነ ገይሮም ዝነግሩ ኣብ ቤት ትምህርቲ ዝውዕሉ እቶም ደቅና ሒዞምልና ክመፁ ይኽእሉ እዮም ማለት እዩ። እቲ ቅድም ስቁር ደሓን ዕብይ ምስ በሉ እዮም ዝጅምርዎም ነይሮም። ሕጂ ግና ገና ካብ መጀመርቱ ኣትሒዞም እዮም። ከምዚ ዓይነት ትሕዝዎ እሞ፣ ንስኻ እንታይ ትሕዝ ኣለኻ? ናይ ሓርማዝ ገለ ነገር ብካርቶን ዝተሰርሐ፣ ከምዚ፣ ንስኻኸ እንታይ፣ ከምዚ፣ ንስኻኸ ከምዚ፣ ንስኻኸ ከምዚ፣ ከከም ኣረኣእያኻ እዩ። ስለዚ ገና ኣብቲ መጀመርታስ truth is relative ኢሎም እዮም ዘስርጹሎም ዘለዉ ማለት እዩ። ስለዚ ንዓኣቶም እንተ ደኣ ብትኽክል ከነረድኦም ኮይንና፣ እንታይ ከም ንኣምን፣ ንዕኡ እውን ከመይ ገርና ክንገልጸሎም ከም ዝግብኣና ክንፈልጥ ክንክእል ኣሎና። ሕጂ ኣብ ነዊሕ ግዜ ኣይክወስድን እየ፣ ግን ካብቲ ሓደ ብትኽክል ነቲ ወለዶ ብኹሉ ከነገልግሎ እንተ ደኣ ኮይንና፣ ኣገልገልቲ ክንከውን፣ እዚ ማለት እዩ። ብሓሙሻይ ደረጃ፣ ኣብቲ ናይ ውሽጢ ሰቦም ብርቱዓት እዮም ኣገልገልቲ ሓድሽ ኪዳን። ኣብ ኤፌሶን ምዕራፍ 3 ቁጽሪ 16፣ ኣብቲ ናይ ውሽጢ ሰብኩም ክትብርትዑስ ኢሉና ኣሎ። ብርቱዓት እዮም ኣብቲ ናይ ውሽጢ ሰቦም። ብደገ ሰይጣን እንተምጸ፣ ፍላጻታት እንተምጸ፣ ዝውርወር ዘበለ እንተወርወረ፣ ዝነድድ ዝመስል መንትግ እንተሰደደ፣ ብዝኾነ ይኹን ዓይነት ክምህ ዘይብል ስትሬንግዝ ኣብቲ ውሽጦም ዘለዎም እዮም። እግዚኣብሔር ኣምላኽ ይመስገን። ሻድሻይ፣ ቅልጥፍ ቅልጥፍ ኢለ ክኸይድ እየ። ብእምነቶም ዝልለዩ እዮም። ኣገልገልቲ ሓድሽ ኪዳን ብእምነቶም ዝልለዩ እዮም። ናይ እምነት ሰባት እዮም። ጻድቕ ብእምነቱ ብህይወት ክነብር እዩ ኢለና ኣሎ። ኣብ ኣንባቆም ምዕራፍ 2 ቁጽሪ 4፣ ደሓር ኣብ ሮሜ ምዕራፍ 1 ቁጽሪ 17 ተጠቒሱ ኣሎ፣ ኣብ ገላትያ ተጠቒሱ ኣሎ፣ ኣብ ዕብራውያን ተጠቒሱ ኣሎ። ነቲ ዝመጽእ ርሱን መንትግ ናይቲ እኩይ ብዋልታ እምነት ኢና ነጥፍኦ። ሰይጣን ከጥቅዓና ኢሉ፣ ክጎድኣና ኢሉ ክመጽእ ከሎ፣ ብዝኾነ ይኹን ንዕኡ ኣጥፊእና ክንከይድ ዝገብረና እምነትና እዩ። እታ እምነት ብፍላይ ኣብቲ ናይ ብሉይ ኪዳን ዘላታ ቃል፣ ኣማና ትብል ቃል፣ ምሕዛል፣ ምሕንጋር ማለት ክትከውን ከላ፣ ሙሉእ ብሙሉእ ኣብ እግዚኣብሔር ዝተደገፈ፣ ንኣምላኽን ዕብየቱን ሓይሉን ብምልኣት ዝርዳእ፣ ንሓቅነቱን ንዝተዛረቦ ቃል ዘይዕጸፍ ምዃኑ ሙሉእ ርድኢት ዘለዎ። እግዚኣብሔር ኣምላኽ ይመስገን። ሻብዓይ፣ ብርቱዕ ቅንኣት ዘለዎ እዩ። ኣብቲ ውሽጡስ ዝነድድ ቅንኣት ዘለዎ እዩ። ላንግላንጋ ዝበሃል ኣሎ፣ ቃል ትግርኛ ኣለና ሓቀይ? ኣለና እንዲ? እንታይ ማለት እዩ ላንግላንጋ ማለት? እወ፣ ስለዚ ላንግላንጋ ዘይኮነ፣ እቲ ቅንኣቱስ ኪድ ምልስ፣ ዕቅን ምልስ፣ ዕቅን ምልስ ዘየብል፣ ኣብቲ ውሽጡ ዝነድድ፣ ብዛዕባ እቶም ውህበታት መንፈስ ቅዱስ እኳ ክነግረና ከሎ፣ ቀዳማይ ቆሮንቶስ ምዕራፍ 12 ናብ ምዕራፍ 14፣ ጸዓቱ፣ ቅንኡ ኢልና ኣሎ። እታ ብኣ ናብ ቅንኣት፣ ናብ ጸዓት ተተርጒማ ዘላ ዜሎስ ትብል ቃል ክትከውን ከላ፣ ንሓዊ ዝገልጽ ክኸውን ከሎ፣ ሓጺን ኣብ ሓዊ ምስ ኣንበርካዮ እሞ፣ ምስ ረሰነ እቲ ሓጺን ባዕሉ ጓህሪ ምስ መሰለ፣ ወይ ከኣ ንማይ ሓዊ ምስ ኣጎድካሉ እሞ ምስ ፈልሐ ሻኽ ሻኽ ምስ በለ፣ ከምኡ ዝመሰለ ዓይነት ብመንፈስ ምቅጻል ኣብቲ ውሽጡ፣ እቲ ናይ ውሽጡ ሰቡ ዝነዶ፣ ብነገራት ኣምላኽ፣ በቲ ዕዮ ኣምላኽ፣ በቲ ናይ ኣምላኽ ነገር እቲ ውሽጡ ዝነዶ ዓይነት ሰብ እዩ። እግዚኣብሔር ኣምላኽ ይመስገን። ዘንቀሳቕሶ፣ ዝድርኾ፣ you know፣ ተርሞዳይናሚክ ኢልና ንብሎ ኣሎ ሓቀይ፣ እዚ ኩሉ ንብዚ ሕጂ ናይ ምዕራብ ዘሎ ሳይንስ፣ እዚ ቴክኖሎጂ ብምሉእ ፋውንዴሽኑ ዝኾነ ሕጊ፣ ኣብቲ ውሽጡ ተርሞዳይናሚክ ዘለዎ ዓይነት ሰብ ዝድርኾ፣ ንዕኡ ከይገበረ ስቕ ክብል ዘየኽእሎ። ሻሙናይ፣ ሪስክ ቴከር እዩ። ኣገልጋሊ ሓድሽ ሓደገኛ ዝመስል ስጉምትታት ክወስድ ዝተበየ። ተዘይኮይኑ ግና ክንክሕድ ንኽእል ኢና ማለት እዩ። ኣበየናይ ግዜ ከም ዝኸውን እዩ ዘይፍለጥ እምበር። ከነገልግል ከለና እውን ኣይከኣልን እዩ። ንእሽተይ ምስክርነት ንግር ኣቢለኩም ክሓልፍ እየ። ብቴሌቪዥን ነዚ ህዝብና ከነገልግሎ ኣለና ኢልና ዘቲና። 2008 ኣብ ናይሮቢ ኬንያ፣ ካብዚ ካብ ሰሜን ኣሜሪካ ዝኸድና፣ ካብ ኤውሮጳ ዝኸዱ፣ ካብ ማእከላይ ምብራቕን ኣፍሪቃን ዝመጹ፣ ካብ ዓዲ እውን ብኻልኦም ዝመጹ ኣብኡ ነይሮም። ስለዚ ኩላትና ተኣኪብና ነዚ ህዝብና እዚ 24 ሰዓት ኣብ መዓልቲ ብቴሌቪዥን ክንፍንወሉ ኣለና። ስለዚ ሽዑ ተተሓስበ እቲ ገንዘብ ኣዝዩ ብዙሕ እዩ። ርኢ ምስ ኣበልናዮ ጥራሕሲ ሕልናና ዕርብ ኢሉና ማለት እዩ። ናይ 24 ናትና እሞ ምፍናው ይጽንሓልና ጥራሕ ተኻሪና ተወሰነ ሰዓታት ኣብ መዓልቲ እውን ክንገብር ፈቲና ኣይተኻእለን፣ ፈቲና ኣይተኻእለን። ብፍላይ ከኣ እቲ ዘይተኻእለሉ ምኽንያት ምስማዕ ስኢና፣ ኣይከኣልን እዩ ዝብሉ በዚሖም ማለት እዩ። ደሓር ኣብ 2008 ክሳዕ 2016 ሲ ክንደይ ዓመት ማለት እዩ? 8 ዓመት ሓሊፉ ማለት እዩ። ደሓር ክኸውን ኣለዎ ምስ ተባሃለ፣ ምስ ኮነ፣ ካበይ እሞ ክመጽእ እዩ ገንዘብ? ሽዑ 484 ኣቢሉ እዩ ዝኸውን ናይ ዓመት ባጀቱ ማለት እዩ። ኦልሞስት ሃፍ ሚልዮን እዩ ማለት እዩ። ካበይ ክነምጽኦ ኢና ተባሂሉ። ሕጂ ኸኣ እውን ደሓር ብዙሕ ለውጥታት መጺኡ እዩ። ኣምላኽ የኽእለና እዩ። ንህዝብና ኸኣ ነቲ ቪዥን ሸር ተደኣ ጌርናዮስ ንእመኖ። ናብ ኩላትና እንተ ደኣ ብትኽክል ዲስትሪቢዩትድ ኮይኑ፣ ዓሰርተ ገለምታት ዶላር እዩ ዝበጽሓና። ኩሉ ካልኩሌት ምስ ተተገብረ ተባሂሉ፣ ደሓር ኣምላኽ ረዲኡና ኮይኑ፣ ኖቨምበር 2016 ዕለት 12 እታ ቴሌቪዥን ተወሊዓ ማለት እዩ። ምስ ተወልዐት፣ "ንርእየኩም ኣሎና" ኢሎም ካብ ስዑድያ ደዊሎምልና። "ንርእየኩም ኣሎና ካብዚ፣ ንርእየኩም ኣሎና ካብዚ።" ገሊኡ ከምቲ ይኸውን፣ ሕጂ እቲ ካልእ ኩሉ ዝገጠመ ቅልስ ከምትን ከምትን ክብለኩም ኣይክእልን። በቃ እንተስ ናይ ሓጎስ፣ እንተስ ናይ ገለ በኺና፣ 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 በኺና። ኣምላኽ ይኽእል እዩ ኢልና ሕጂ ሂስትሪ ቀሊል ከኣ እዩ ማለት እዩ። ስለዚ ሪስክ ትወስድ ኢኻ ማለት እዩ። ቴክ ሪስክ። ንኣምላኽ ትኣምኖ፣ ነቲ ተገልግሎ ዘለኻ ህዝቢ ከኣ ትኣምኖ። ኣምላኽ ሳፕላይ ክገብረና ይኽእል እዩ ትብል፣ እቲ ህዝቢ ኣምላኽ ከኣ እቲ ራእይ፣ እቲ ክግበር ዘለዎ ነገር ናቱ ጸር እውን ከም ዝኾነ ኣብቲ ውሽጢ ክሳዕ ዝስምዖ ጌርካ ክሳዕ ዝገለጽካሉ፣ ኩሉ የማናይ ኢዱ ሂቡ፣ እንተስ ብኸምዚ እንተስ ብኸምቲ፣ ገሊኡ ብኽእለቱ፣ ገሊኡ ብጸሎቱ፣ ገሊኡ ብገንዘቡ፣ ገሊኡ ብኸምዚ እዩ ክሕግዘካ ተደኣ ጀሚሩ፣ ኩሉ ይከኣል እዩ። ስለዚ ሪስክ ምውሳድ፣ ሓደገኛ ዝመስል ስጉምትታት እውን ክትወስድ ትኽእል ኢኻ ማለት እዩ። እግዚኣብሔር ኣምላኽ ይመስገን። ታሽዓይ፣ ኣገልገልቲ ሓድሽ ኪዳን ንሓሳቦም ብብልሓት ዝገልጹ እዮም። እቲ ኣብ ውሽጦም ዘሎስ ናብ ሰብ ኮሙኒኬት ክገብርዎ ዝኽእሉ እዮም። ራእዮም፣ ጾሮም፣ ኣምላኽ ኣብቲ ውሽጦም ዝድርኾም ዘሎ ሓሳባት ኩሉ ሰብ ክርድኦ ብዝኽእል መንገዲ ክገልጽዎ ዝኽእሉ እዮም። እግዚኣብሔር ኣምላኽ ይመስገን። 10ይ ሰብ ራእይ እዮም፣ ቪዥነሪ እዮም። ራእይ ኣለዎም። ኣርሒቖም ከይኮነ ከሎ ዝርእዩ እዮም። ዘይርእዩ እንተኾይኖም ነዊሕ ክትከይድ ኣዝዩ ኣሸጋሪ እዩ። መበል 11 በይኖም ዝቖሙ እዮም። ኦኬ? ካብቲ ህዝብና ሓደ ነገር ዝረኣኽዎ ኣሎ። ሕጂ ኣብ ከተማ ክትዓቢ ከለኻ ኣብዚ ሰፈር እዚ ዘሎ ናብዚ ሰፈር እዚ ዘሎ ንኺድ ዶ ንግጠሞም ዶ ንኺድ ዶ ንኺድ ዶ ንኺድ ዶ ኢኻ ትበሃል ማለት እዩ። ኣብ ሃገረ ሰብ ዓቢኻ ኸዓ ነብሪ ጎልጎል ድዩ ክመጸካ፣ ጭኾ ኣንበሳ ድዩ ክመጸካ፣ ዝብኢ ድዩ ክመጸካ፣ በይንኻ ኢኻ ትቐውም ነተን መጓሰኻ። በይንኻ ደው ምባል ትለምድ ኢኻ ማለት እዩ። You have no choice. ስለዚ ትጥምምት ኣቢልና ንኺድ ዶ ንኺድ ዶ ኢልካ ዝኸይድ ዘየሎ እንተ ደኣ ኮይኑ፣ እናገደፍካዮ ዝኸውን ኣይኮነን። በይኑ ክኸውን ዝኽእል እቲ ርትዕስ፣ እቲ ውሽጡ ዘሎ ድርኺት፣ እቲ ኣብ ውሽጡ ዘሎ ርድኢትሲ በይኑ ደው ክብል። ንሉተርሲ ዓለም ብምልእታ ትቃወመካ ኣላ ኢሎሞ። እሱ ኸኣ ኣነ በይነይ ምስ ኣምላኽ ኮይነ ኸኣ ኣንጻር ኩላ ዓለም ቆይመ ኣለኹ ኢልዎም። ምስናይ እዚ ዲፕረሽን ሒዝዎ ነይሩ እዩ። ሰብ እዩ። ደሓር ምስ ፈላሲ ነበር፣ ደሓር ኢታይ ነበር እንዲ ተመርዕዩ። ኣብ መወዳእትኡ ዲፕረሽን ሒዝዎ ጉልብብ ኢሉ ደቂሱ ምትሳእ እዩ። እዛ ኢታይ ነበር ከኣ ጸሊም ክዳን፣ ክዳን ሓዘን ተኸዲና በቲ ቅድሚኡ ወዛሕ፣ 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 ወዛሕ ኢላ ትሓልፍ። ኣንቲ መን ደኣ መይቱ እዩ ኢልዋ። ኣምላኽ መይቱ ኢላቶ። ጽልልቲ ሰበይቲ ኣምላኽ ዶ መውት እዩ ኢልዋ። ኣምላኹ ህያው ዝኾነ ደኣ ከምዚ ናትካ ተጎልቢቡ ይድቅስ ኢላቶ። ተንሲኡ ኣገልግለቱ ቀጺሉ። ስለዚ ከምዚ ክብል ከለኹ ዝኾነ ይኹን በይንና ክንቀውም ዘፍርሃና፣ ዘስግኣና፣ ተስፋ ዘቑርጸና፣ ዲፕሬስድ ክንከውን ዝገብረና ነገር ኣይገጥመናን እዩ ማለት ኣይኮነን። ይገጥመና እዩ፣ ግን ተኽኢልና ምሳና ዝቖሙ ሰባት ብየማን ጸጋም ክህልዉና፣ ክንደክም ከለና ኣጆኻ ዝብሉና፣ ክንሕለል ከለና ተስፋ ኣምላኽ ዘዘክሩና፣ እንተዘይከኣልና ግና ናብ ኣምላኽ ጥራሕ እውን እናጠመትና በይንና ክንቀውም ናይ ግዜ ጉዳይ እምበር ዝሕግዙና ሰባት ይመጹ እዮም። ቁሩብ ሕልፍ ተኢልናዮ ይመጹ እዮም። ብየማን ይመጹ፣ ብጸጋም ይመጹ፣ ብከምቲ ክእለት ዘለዎም ይመጹ፣ ከምቲ ክእለት ዘለዎም ይመጹ እዮም። ነዚ ኩሉ እዚ ጥቕልል ኣቢልና እንታይ ክንብሎ ንኽእል ኢና ማለት እዩ? ምሉእ ምዃን። ኦኬ? እታ ቃል ምሉእ ዝብላ ዘለኹ ቀስ ኢልና እንዳረኣናያ ክንከይድ ኢና። ኣብ ሓድሽ ኪዳን ኣብዚ ተነጊሩና ኣሎ። ብፍላይ ግን ኣብ ብሉይ ኪዳን ብብዝሒ ዘሎ ሓሳብ እዩ። ክልተ ቃላት እብራይስጢ ምሉእ ተተርጒሞም ኣለዉ። እቲ ሓደ ሻሎም ዝብል እዩ። ሻሎም ማለት ዝጎደለ ዘየልቦ፣ ዝጠፍአ ዘየልቦ፣ ተኸስበ ነገር ዘየልቦ፣ ተሳእነ ነገር ዘየልቦ፣ ኩሉ ኢንታክት ኮይኑስ ህሉው እዩ ዝብል ሓሳብ እዩ ዘለዎ። እተመቕለ፣ እተሸርፈ ዘይብሉ። ተመሊሰ ናብኡ ክመጽእ እየ። ካልእ ተማም፣ ታማ ዝብል ቃል እብራይስጢ ኣሎ። እግዚኣብሔር ንኣብርሃም ምስ ተገልጸሉ ከምዚ ኢልዎ ኣሎ። ኣብ ዘፍጥረት ከይድና ክንሪኦ ንኽእል ኢና። ምዕራፍ 17፣ ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተራእዮ። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኩን። ንሳ እታ ቃል ፍጹም ኩን ተተርጒማ ዘላ። እታ ታማ ትብል ቃል እዚኣ ጂሮም እተባህለ ሰብኣይ ኣብ ራብዓይ ክፍለ ዘመን ዝነበረ ንመጽሓፍ ቅዱስ ብፍላይ ንብሉይ ኪዳን ካብ እብራይስጢ ንግሪኽ ዝተተርጎመ፣ ቅድሚ ተተርጒሙ ነይሩ እዩ፣ ግን ሪቫይዝ ገይሩ፣ እቲ ትኽክል ካብቲ እብራይስጢ ዝተርጎሞ ነታ ታማ ትብል ቃል ኢንተግረ ኢሉ ተርጒምዋ ማለት እዩ። እታ ኢንተግረ ትብል ቃል ኣብ ማትስ ኣለና ኢንትጀር ዝብል ካብኣ ዝመጸት ማለት እዩ። ኢንተግሪቲ ዝብል ቃል ከኣ ኣለና። ስለዚ ኢንተግሪቲ ማለት ወይ ከኣ ታማ ማለት ውሽጡን ደጊኡን በበይኑ ዘይኮነ ሰብ፣ ልቡ ዘይተመቕለ፣ ገለ ምቃሉ ናብዚ፣ ገለ ምቃሉ ናብዚ ዘይውሰዶ፣ ብምሉኡ ሰጢሙን ተጋጢሙን ሰሚሩን ከይተመቕለን ከይተኸፍለን ከይተሸርፈን ንሓደ ነገር ተወፈየ ዝኾነ ምልኣት ዝብል ሓሳብ እዩ ዘለዎ። እግዚኣብሄር ኣብ ብሉይ ኪዳን ደጋጊሙ ነቶም ህዝቡ ክዛረቦም ከሎ፣ ምሉእ ልቦም ኢሉ ኣሎ። ብምሉእ ልቦም ኣብቲ ትግርኛና በላባብ ሻሌም ሰዕተኻ ብምሉእ ልቦም። ኣብ ብሉይ ኪዳን ከይድኩም ክትርእይዎም ከለኹም፣ እቶም ነገስታት ንእግዚኣብሄር ዘስመርዎን ዘየስመርዎን በዚኣ እዮም ተፈልዮም ኩላቶም። እቶም ብምሉእ ልቦም ዝሰዓብዎ ዘበሉ ኩላቶም፣ ነቲ እግዚኣብሄር ክገብርዎ ኢሉ ዝሃቦም ዕዮ እውን ብትኽክል ዝፈጸሙ፣ ረድኤት ኣምላኽ እውን ዝተቐበሉ፣ ክገብሩ ከለዉ ኣምላኽ ምስኦም ዝኾነ፣ ዝጎደሎም ዘበለ ኩሉ ኸኣ እናመልኣሎም ዝኸዱ ዝነበሩ እዮም። እቲ ሻሎም ዝብል ቃል ኣሎና፣ 28 ግዜ ኣብ ብሉይ ኪዳን ኣሎ። እቲ ሻላም ዝብል 110 ግዜ ኣብ ብሉይ ኪዳን ረኺብናዮ ኣሎና። ብዛዕባ እቶም ነገስታት እግዚኣብሄር እተቐበሎምን ዘይተቐበሎምን ብኸምዚ ክንሪኦም ንኽእል ኢና። ኣብ ቀዳማይ ነገስት ምዕራፍ 11 ቁጽሪ 4፣ ልቡ ከም ልቢ ኣቦኡ ዳዊት ፍጹም ምስ እግዚኣብሄር ኣምላኹ ኣይኮነን ኢልና ኣሎ ብዛዕባ ሰሎሞን። ልቡ ከም ልቢ ኣቦኡ ዳዊት ፍጹም ምስ እግዚኣብሄር ኣይኮነን። እግዚኣብሄር ክርእዮ ከሎሲ ዘይተመቕለ ልቢ ኣይኮነን። ንዳዊት ምስቲ ኩሉ ጉድለታቱ፣ ምስቲ ኩሉ ክፍኣታቱ፣ ዝገበሮ ሓጢኣታት፣ ብዙሕ ነገር ዝገበሮ ኣሎ። ግን ኣብቲ ውሽጡ ብምሉእ ልቡ ንኣምላኽ ዝደሊ ከም ዝነበረ እዩ። ስለዚ እግዚኣብሄር ነዚ ከም ዝመሰለ ሰብኣይ ክዝለፍ ክደልዮ ከሎ ክዘልፎ፣ ክቐንዕ ክደልዮ ከሎ ከቕንዖ፣ ምትንሳእ ከድልዮ ከሎ ከተንስኦ፣ ተወዲኡ ከተንስኦ፣ ተሓጢኡ ንሓጢኣቱ ኸኣ ይቕረ ክብለሉ ክምሕሮ፣ ዝኸም ልበይ ከም ዝበሎ ሰብኣይ እዩ። ሰሎሞን ግና ከምኡ ኣይኮነን ኢሉ ቃል እግዚኣብሄር ኣምላኽ ይነግረና ኣሎ። ስለዚ ድማ እታ ንግስነቱ ኣይጸንዐትን። ቀዳማይ ነገስት ምዕራፍ 11 ቁጽሪ 1 ክሳዕ 11 ከይድና ክንሪኦ ንኽእል ኢና ማለት እዩ። ኣብ ቀዳማይ ዜና ምዕራፍ 12 ቁጽሪ 38፣ እዚኣቶም ኩሎም ንውግእ እተዳለዉ ተዋጋእቲ፣ ንዳዊት ኣብ ልዕሊ ኩሉ እስራኤል ከንግስዎ ብፍጹም ልቢ ናብ ሔብሮን መጹ ኢሉና ኣሎ ቃል እግዚኣብሔር። ብዘይተመቕለ ልቢ ዳዊት ጽውዕ ኣምላኽ እዩ፣ እግዚኣብሔር ዝቐብኦ እዩ፣ ኣብዚ ዘመን እዚ ዘተንስኣልና ሰብኣይ እዩ ኢሎም ብዘይተመቕለ ልቢ ከንግስዎ ዝመጹ ሰባት ከም ዝኾኑ ነጊሩና ኣሎ። ኣብ ቀዳማይ ዜና ምዕራፍ 29 ኣብ ቁጽሪ 9፣ ንእግዚኣብሔር ብፍጹም ልቢ ፈትዮም ስለ ዝሃብዎ፣ ብዛዕባ እቲ ዘቕረብዎ ንበዓል ከብዕሉ እዩ ዝነግረና ዘሎ። ክህቡ ከለዉሲ ብፍጹም ልቢ ፈትዮም። እግዚኣብሔር ዘይተመቕለ ልቢ እዩ ዝደሊ። ዘይተመቕለ ልቢ። እዚኣ ተቐደወት ጽቡቕ፣ እዚኣ ተዘይቀደወት ከኣ ናብዚኣ ኸይድ እናበልካ ዝግበር ኣገልግሎት ኣይኮነን ዝደሊ። ኣሚንካሉ ኣለኻ? All the way in። እግዚኣብሔር ኣምላኽ ይመስገን። ብምልኣት ብዘይተመቕለ፣ ብዘይተኸፍለ እግዚኣብሔር ኣምላኽ ይመስገን። ኣብ ቀዳማይ ነገስት ምዕራፍ 8 ቁጽሪ 61 ሰሎሞን ቤተ መቕደስ ሰሪሑ ምስ ወደአ ንህዝቢ እስራኤል ከምዚ ኢልዎ ኣሎ፣ ከምዚ ናይ ብሕጋጋቱ ክትከዱ ትእዛዛቱ ድማ ክትሕልዉ ልብኹም ፈጺሙ ምስ እግዚኣብሔር ኣምላኽና ይኹን ኢሉ ባሪኽዎም ኣሎ። ክባርኾም ከሎ ልብኻ ብምልኣት ምስ እግዚኣብሔር እንተዘይኮይኑ ንኻልእ ኣምላኽ ዋላ እናፈለጥካዮ ትገብሮ ኢኻ። እናፈለጥካዮ እናተረዳእካዮ ኣይትገብሮን ኢኻ። ስለዚ ክትሕልውዎ ሲ ሙሉእ ብፍጹም ልብኹም ምስኡ ይኹን ኢሉና። እግዚኣብሔር ኣምላኽ ይመስገን። ሕጂ ዕቅን ኣቢልና ክንገድፎ ኢና። ገሊኦም ክምርዓዉ ከለዉ ብምሉእ ልቦም ኣይኮኑን ዝምርዓዉ። ተወሰነ ዓመታት ፓስተር ኮይነ ይፈልጥ እንዴ? ንኽምርዓዉ ክትምህሮም ጸኒሕካ፣ ክትምህሮም ጸኒሕካስ ናይ 4 ወርሒ ዝኸውን ትምህርቲ ኣሎ እሞ ኣብቲ ውሽጢ እቲ መንጎ ምስ ኣተኻ ይግለጽ። ንክርስትና ይደልዮ እየ፣ ንቓል ኣምላኽ ኩሉ ክእዘዞ፣ ግን ከምቲ ዘሎ ፌስ ቫልዩ ክቕበሎ ግን ኣይደልን እየ ዝብሉ ገጢሞምኒ ኣለዉ ማለት እዩ። ገሊአን ከኣ I'm independent woman፣ ሰብኣይ ርእሲ ክኸውንስ ኣይቅበሎን እየ ዝብላኒ ከኣ ገጢሙኒ ኣሎ። ስለዚ ፍርቂ ጎነን humanistic world view፣ ፍርቂ ጎነን ከኣ biblical world view ሒዘን ይመጻ ማለት እዩ። ሕራይ እምበኣር፣ choose and pick የልቦን ኣብ መጽሓፍ ቅዱስ። ዘዝመረጽካዮ ጥራሕ ኣለልዒልካ ካብኡ ምውሳድ የለን። ወይ ንኹሉ ኢኻ ትቕበሎ፣ ወይ ከኣ ዘላዕልዐ ንኹሉ ኣይትቕበሎን ማለት እዩ። ጎይታ ክኸውን ሳብሚት ክንገብር ኢና ንቕበሎ። እግዚኣብሔር ኣምላኽ ይመስገን። ኣብ ካልኣይ ዜና ምዕራፍ 19 ቁጽሪ 9፣ ዮሳፋጥ ንጉስ ይሁዳ ምሕዳስን ምቕናዕን ገይሩ ፈራዶ ምስ ሰርዐ ከምዚ ኢልዎም ኣሎ። ከምዚ ኢሉ ድማ ኣዘዞም፣ ከምዚ ብፍርሃት እግዚኣብሔር ብእምነትን ብፍጹም ልብን ዕየዩ። እቲ ምሕዳስ ኣምጺኡ፣ ምቕናዕ ኣምጺኡ፣ ክስራሕ ዘለዎ ኩሉ ሰሪሑ፣ ብዙሕ ነገር ፈሪሱ ዝጸንሐ ከቕንዖ ጀሚሩ፣ ንኣምላኽ ዝፈርሁ ዳያኑ ኸዓ ሸይሙ ሰሪዑ። ኣብ ሕጂ ንደሓር እትገብርዎ ዘበለ ብፍርሃት እግዚኣብሔር ብእምነትን ብፍጹም ልብን ግበርዎ። ክትዓዩ ከለኹም በዚ ዕየዩ ኢልዎ። እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ይመስገን። ኣብ ቀዳማይ ዜና ምዕራፍ 29 ቁጽሪ 19፣ ንጉስ ዳዊት ግዜ ሞቱ ምስ በጽሐ፣ እቲ መንግስትነቱ ብምሉእ ንወዱ ንሰሎሞን ከረክቦ ከሎ፣ ንወደይ ሰሎሞን ትእዛዛትካን ምስክራትካን ሕጋጋትካን ክሕሉ፣ ንኹሉ ድማ ክገብሮ፣ ነዚ ንኡ ኢለ ዘዳልዎ ዘለኹ ኣዳራሽ እውን ክሰርሕ፣ ፍጹም ልቢ ሃቦ። ጸሎት እዩ። ከምዚ ዝበሃል ሕቶ ኣሎ። ሰብ ባዕሉ ድዩ ዝንሳሕ ወይሲ ኣምላኽ እዩ ንስሓ ዝህቦ ዝበሃል ሕቶ ኣሎ። ሰብ ባዕሉ ድዩ ዝኣምን ወይስ ኣምላኽ ንኽኣምን ኣብቲ ውሽጡ ስለ ዝደረኾ እዩ ዝኣምን ዝብል ሕቶ ኣሎ። ሰብ ባዕሉ ድዩ ፍቓድ ኣምላኽ ክገብር ዝደሊ ወይስ ኣምላኽ እዩ ፍቓዱ ንኽገብር ኣብቲ ውሽጡ ድልየትን ግብርን ዝገብር ዝብል ሕቶ ኣሎ። ቀልጢፍኩም ነዚኣ እቲ ኣባ እቲ ኣባ ኢልኩም ኣይትመልስሉ ኢኹም። ስለዚ ን1500 ዓመት ኣብ ታሪኽ ቤተ ክርስቲያን ዘዘራረበ ጉዳይ እዩ ማለት እዩ። ግን ንጉስ ዳዊት ንስኻ ከይሃብካዮስ ሓንቲ ክገብር ኣይክእልን እዩ፣ ሃቦ ኢሉ ንወዱ ክጽልየሉ ከሎ ንርኢ ኣሎና። ከምታ ቅድም ኣቢለ ዘንበብክዋ ግና ከምቲ ናይ ኣቦኡ ከም ዘይኮነ እቲ ቃል ኣምላኽ ነጊሩና ኣሎ። ቀዳማይ ነገስቲ ምዕራፍ 11 ቁጽሪ 4 ቅድም ኣንቢበዮ ኣለኹ፣ ኣይክደግሞን እየ። ብዛዕባ ኣብያም ንጉስ ይሁዳ ኸዓ ከምዚ ዝብል ቃል እግዚኣብሔር ንረክብ ኢና። ኣብ ቀዳማይ ነገስቲ ምዕራፍ 15 ኣብ ቁጽሪ 3፣ በቲ ቅድሚኡ ኣቦኡ ዝገበሮ ሓጢኣት ከደ፣ ልቡ ድማ ከም ልቢ ኣቦኡ ዳዊት ምስ እግዚኣብሔር ኣምላኹ ፍጹም ኣይኮነን። ስለዚ እቲ ፈላላይ መስመር ናይቶም ጋድሊ ኪንግስን እቶም ኣንጋድሊ ኪንግስን እዚኣ እታ ትውስና ዝነበረት። ብምሉእ ልቡ ከምቲ ናይ ኣቦኡ ዳዊት ኣይኮነን፣ ወይ ከዓ ብምሉእ ልቡ ከምቲ ናይ ኣቦኡ ዳዊት እዩ። እቲ ኣብ ገጽ ምድሪ ዝነበርዎ፣ ሕጂ እቲ ካልእ ከይደ ኣይክዛረበሉን እየ። ከይድኩም ነቲ መጽሓፍ ኩሉ ብሉይ ኪዳን፣ እቲ ብፍላይ ንዜና መዋዕል ቀዳማይን ካልኣይን፣ ንቀዳማይ ነገስቲ ካልኣ ቀዳማይን ካልኣይን ክትርእይዎ ትኽእሉ ኢኹም። እቶም ፍርሃት ኣምላኽ ዘለዎም ብምሉእ ልቦም ዝተባህለ ኣዲኡ እገሊት ትበሃል ጓል እገለ ኸያ ተባሂሉ ተነጊሩሎም ኣሎ። እቶም ክፉኣት ዘበሉ ኸኣ ኩላቶም ኣዲኡ እገሊት ትበሃል ጓል እገለ እያ ኸኣ ተባሂሉ ተነጊሩሎም ኣሎ። እቶም ኣብ ማእከል ዘለዉ ኣስማት ኣዴታቶም ኣይተነግረን። እንታይ ማለት ኮን ይኸውን? I don't know። ዝመስለኒ ግን ክነግረኩም ዶ? ኣብቲ ዕሸል ዕድሚኦምሲ እንታይ ዓይነት ሰብኡት ክኾኑ ከም ዘለዎም ካብ ዝኾነ ይኹን ንላዕሊ ዝቐርጾም፣ እንተስ ንጽቡቕ እንተስ ንኽፉእ ኣዴታቶም ምዃኑ እዩ ንዓይ ዘርእየኒ፣ እዚ ክርእዮ ከለኹ ማለት እዩ። ስለዚ ዲቤት ክትገብሩ ትኽእሉ ኢኹም፣ ግን እቶም ክፉኣት ኣስማት ኣዴታቶምን ኣቦታተንን ተነጊሩ ኣሎ። እቶም ጥዑያት ነገስታት ከኣ ስማት ኣዴታቶምን ኣቦኦን መን ምዃኑን ተነጊሩ ኣሎ። ጽልዋ ናይ ወለዲ ክንርኢ ንኽእል ኢና፣ ብፍላይ ግን ጽልዋ ኣደ ክንርኢ ንኽእል ኢና። እንታይ ዓይነት ናብራ ከም ትነብሩ ኣይፈልጥን እየ። ኣብ ከመይ ኩነታት ከም ትነብሩ ኣይፈልጥን እየ። ኣብተን ቀዳሞት ዓመታት፣ ተወሰነ ዓመታት ግን ኣዴታቶም ድርብይ እናበልኦም ዝኸዱ፣ ደሓር ጋድሊ ኪድስ ኮይኖም ክዓብዩ ክትጽበዩ የብልኩም። No matter what፣ ክንዲ ምንታይ እንዳ ክቡር ገንዘብ ከፊልኩም ናብኡ ስደድዎም፣ ማዕረታ ብምሉእ ልባ ተፍቅሮም እሞ ጉድ ኢንተንሽን ዘለዋ፣ ደሞዝ ክትቅበል ከይተጸበየት፣ ሪዎርድ ከይደለየት፣ ካብ ልባ ዝነቐለ ንደቃ ዘለዋ ሓልዮትን ፍቕርን ንዕኡ ማዕረ ክውዘን ዝኽእል ፕሮፌሽናል የልቦን። ድላይ ዓይነት ዌል ትሬንድ ዝኾነ ይኹን ከም ኣዲኡ ክኸውን ኣይኽእልን እዩ። ብፍጹም። እሱ ንኻልእ ግዜ ሕልፍ ኢልናዮ ክንከይድ ኢና። እቲ ክብሎ ዝደሊ ዘለኹ ግና፣ እቶም ንኣምላኽ ዘኽበርዎ ብምሉእ ልቦም ዝተባህሉ እዮም፣ እቶም ንኣምላኽ ዘየኽበርዎ ሓደ ግዜ ኣብ ሓደ ዓዲ ከይደ ቃል ኣምላኽሲ ብዛዕባ ሓዳርሲ ስበኽ ኢሉኒ እቲ ፓስተር። ኣይተዳለኹሉን ኣይሓሰብኩዎን። ደሓር ሶኒ ብኸምዚኣ መሃር ኢሉ ድፍእ ድፍእ ኣቢሉኒ። ኣነ ኸኣ ኖ ዶ ይበል ሕራይ ኢለዮ። ሶኒ ምሂረ ማለት እዩ። ሕጂ ክምህር ከለኹ ወርልድ ኢምፓክት ዝብል ናይ ኣብ ኣሜሪካ ዘሎ ፓራ ቸርች እዩ። ናይ በዓል ኣሰምብሊስ፣ ናይዞም መቕደት ኣሰምብሊስ ኦፍ ጋድ ኣይኮነ፣ ናይዞም ፎርስኬር ዓይነት እዩ። ዘገበሮ መጽናዕቲ ነይሩ እሞ ኣብ መዓልቲ ሰለስተ ግዜ ምስ ወለዶም ዝበልዑ ቆልዑትን ኣብ መዓልቲ ክልተ ግዜ ዝበልዑ ቆልዑትን ኣብ መዓልቲ ሓንሳእ ዝበልዑ ቆልዑትን ፈጺሞም ከኣ ዘይበልዑ ቆልዑትን ዘቕረብዎ መጽናዕቲ እዩ። ቁርሲ፣ ምሳሕ ምስ ወለዶም ዝበልዑ። ደሓር ግዜ ከተትህብዎም ሲ ኣብዚ ኣድላይ እዩ፣ ከምዚ መጽናዕቲ ኣሎ ኢለ ተዛሪበ። ሕጂ ኣበይ ከም ዘለኹ ከኣ ኣይፈለጥኩን። ገሊኦም ንሳቶም ኣብ ካልእ ዓዲ ኣንስቶምን ደቆምን ኣብ ኤውሮጳ፣ ገሊኦም ኣብ ካናዳ፣ ገሊኦም ኣብ ኣሜሪካ ዘለዉ እዮም ማለት እዩ። This is not practical. This is not practical. This is እንዳዓኮት ከም ዝተንከፍኩ ኮይነ ማለት እዩ። ሕጂ ኣምላኽ ክረዳእኒ ገሊኦም እቲ ሓቂ ነጊሩና ኣሎ። ስምዕዎ እሞ እቲ መጽናዕቲ እቲ ላይፍና ምስኡ ዘይከይድ ተኾይኑ ከኣ እንታይ ከም ንገብር ንሕና ቀስ ኢልና ንሕሰበሉ እምበር ነታ ብመጽናዕቲ ዝተቐርበት ሓቂሲ ንዓኣስ ጥወያ ኣይንበሎ። እንታይ ገይሩኩም ኢሎም ተዋሒሶምኒ ሓሊፈያ። ስለዚ እቲ ናይ ስድራ ሕጂ ኣብዚ ዓዲ እዚ ባይኖ ሓደ ሰብ ጥራሕ ሰሪሑ ክነብር ከም ዘይትኽእል ንፈልጥ ኢና። Who knows ከኣ እንታይ እንታይ እውን ከም ዘለኩም ኣይፈልጥን እየ። ነናትኩም ባንክ ኣካውንት እውን ህልወኩም ይኸውን። ቢብሊካል ኣይኮነን፣ መጽሓፍ ቅዱስ ኣይኮነን። It's a recipe to divorce. ንኽትፋታሕ ኣብቲ ምስ በጻሕና እዚ ክንፋታሕ ኢና እሞ ደሓር ሕልኽልኽ ምእንቲ ከይብልሲ ገገንዘብና። ስለዚ ሓደ ስጉምቲ ናብ ፍትሕ ኸድካ ኢኻ ትጸንሕ። ስለዚ እቲ ኩሉ ስለ ዘይፈልጥ ዝዛረቦ ገሊኡ ብዓይኒ መጽሓፍ ቅዱስ ብምጥማት ጥራሕ እየ ዝዛረቦ ዘለኹ። ምስቲ ኣብቲ መነባብሮኹም ዝገጥመኩም ዘሎ I don't know ከመይ ትነብሩ ከም ዘለኹም። ግን እቶም ቆልዑት ተመሊስካ ኩሉ ነገር ምስ ተመልኣልካ ደሓር ከተዕብዮም ከም ብሓድሽ ክትቀርጾም ንድሕሪት ክትመልሶም ኣይትኽእልን። እተን ዓመታት ሕልፍ ሕልፍ ምስ በላ ከይደን እየን። ኣይመለሳን እየን። ኣብቲ ትምህሮም፣ ኣብቲ ሓቂ ትዘርኣሎም ግዜ ኣብ ትሕቲ ሕድሪ ካልኦት ኢኻ ገዲፍካዮም ትጸንሕ እሞ ደሓር ምስ ተጠዓስካስ ክትመልሶ ዘይትኽእል ይኾነካ እዩ ማለት እዩ። እታ ክዛረባ ዘለኹ እዚኣ እያ ማለት እዩ። እቶም ብምሉእ ልቦም ንኣምላኽ ዘገልገሉሲ ኣዴታቶም እውን ጥዑያት ከም ዝነበራ መስኪርለና ኣሎ። ከዕብዮም ከለዋ ኣቶም ኢምፓክት ከም ዘሕደራ እዩ ዝነግረና ዘሎ እቲ ቃል እግዚኣብሔር ኣምላኽ። እቶም ንኣምላኽ ዘስመርዎ ዘበሉ ኩላቶም ምስቲ ኩሉ ድኽመታቶም እቲ ዝገብርዎ ዘበለ ብዘይተመቕለ ብምሉእ ልቦም ዝገበርዎ እዮም። እቶም ንኣምላኽ ዘየስመርዎ ዘበሉ ኸኣ ከምቲ ናይ ኣቦኡ ዳዊት ብምሉእ ልቡ ወይ ብፍጹም ልቡ ደኣ ኣይኮነን እምበር እናተባህለ ዝተነግረሎም እዮም። ስለዚ ምሉእ ልቢ፣ ኢንተግሪቲ፣ ኣዝዩ ኣድላዪ እዩ። ኣብ ትንቢት ኢሳይያስ ኣብ 38 ነቢይ ኢሳይያስ ንሕዝቅያስ ክዛረቦ ከሎ፣ ሽዑ ሕዝቅያስ ገጹ ናብ መቕደስ መሊሱ፣ "ወእግዚኣብሔር ዕቑባኻ ብሓቅን ብፍጹም ልብን ኣብ ቅድሚ ገጽካ ከም እተመላለስኩን ኣብ ቅድሚ ኣዒንትኻ ሰናይ ከም ዝገበርኩን ዘክር" ኢሉ ናብ እግዚኣብሔር ጸለየ ይብለና። ክትመውት ኢኻ፣ ቤትካ ኣስተናብር ኢልዎ። እሞ ብድሕሪኡ ገጹ ናብቲ መንደቕ መሊሱ እናበኸየ ናብ እግዚኣብሔር ምስ ጸለየ፣ እግዚኣብሔር ከም ዝሰምዖ 15 ዓመት ከኣ ከም ዝወሰኸሉ እቲ መጽሓፍ ቅዱስ ዝነግረና እሞ፣ ኣብተን ዝሓለፈ ዓመታት ናይዛ ሕጂ ዝተጋገኽዋ ኣይትርአ። ምስጢራቱ ኩሉ እንዲ ኣሳጢሑ ሂብዎም ነቶም ናይ ልኡኻት ናይ ባቢሎን፣ ነዛ ዝተጋገኽዋን ዝወደቕክዋን ኣይትርአ። ኣብቲ ዝሓለፈ ግዜያት ብፍጹም ልበይ ስዒበካ እየ ኢሉ እግዚኣብሔር ከኣ ተለሚንዎ። እታ ካልእ ፍጹም ወይ ከኣ ምሉእ እትትርጎም ቃል ታማም ትብል ቃል እያ፣ ወይ ከኣ ብብዙሕ ቁጽሪ ታሚም ትብል ቃል እያ። ኣብ ብሉይ ኪዳን ብዙሕ ግዜ ንረኽቦ ኢና። ንኹሉ በብሓደ ከይዳ ኣይክንርኢ፣ በዛ ዘላትኒ ግዜ ግን ዝተወሰነ ርኢ ከነብል ኢና። ኣብቲ መጀመርታ ዘንበብክዎ ቅድሚ ምኻደይ፣ ዘፍጥረት ምዕራፍ 6 ቁጽሪ 9፣ ወለዶ ኖህ እዚ እዩ። ኖህ ኣብቶም ወለዶታቱ ጻድቕን እንታ ዘይብሉን ሰብኣይ ነበረ። እሳ እታ እንታ ዘይብሉ ተተርጒማ ዘላ ታሚም፣ ሓጢኣት ኣይነበሮን ማለት ኣይኮነን። ኣብሶሉት ፐርፌክሽን ነይርዎ እዩ ማለት ኣይኮነን። ብምሉእ ልቡ፣ ብዘይካ እቲ ብምኽንያት ውድቀት ዝጠብቆ ድኻምሲ፣ ብሃቐና ልቡሲ ንኣምላኽ ከይሃቦ ዘትርፎ ነገር ዘይብሉ፣ ዓለም ብምልእታ ብማይ ኣይሂ ክትጠፍእ ከላ፣ እዛ ብምሉእ ልቡ ንኣምላኽ ምስዓቡ፣ ንሱን ሰለስተ ደቁን መምስ ኣንስቶም ሸሞንተ ነፍሲ ብህይወት ክተርፉ ምኽንያት ኮይንዎም። ንሕና ኸኣ ካብ ዘርኦም ኢና። ደቂ በለው፣ ደቂ ከለው ኢና፣ ሓቀይ? ካብኦም ኢና። ዶሚናንት እዩ። ካልኦት እውን ኣለዉና። ግን ካብኦም ኢና። ናይቲ ብምሉእ ልቡ ንኣምላኽ ዝሰዓበ ሰብ እተረኸብና ተረፍ ኢና። እግዚኣብሔር ኣምላኽ ይመስገን። ዘፍጥረት ምዕራፍ 17 ቁጽሪ 1 ንእግዚኣብሔር፣ ንኣብርሃም ተገሊጹ እግዚኣብሔር ክዛረብ ከሎ፣ ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተረኣዮ፣ ኣነ ኩሉ ዝኽእል እየ፣ ኣብ ቅድመይ ተመላለስ፣ ፍጹም ከኣ ኩን ኢልዎ። እሳ እታ ቃል ታሚም። ተስፋታት ኩላተን ክፍጸማ፣ ይስሃቅ እውን ክውለድ እንተ ደኣ ኮይኑ፣ እቲ ብኡ ኣቢሉ ዝቐጸለ ተስፋ ኣብርሃም፣ ተስፋ ኪዳን ኣብርሃም ብምሉእ ክፍጸም፣ ኣብ ቅድመይ ተመላለስ ፍጹም ከኣ ኩን ኢልዎ። ኣብርሃም ቅድሚኡ ሓንሳእ ይኣምን፣ ሓንሳእ ይወላወል፣ ሓንሳእ ይኣምን፣ ሓንሳእ ይወላወል፣ ሓንሳእ ይኣምን፣ ሓንሳእ ይወላወል እዩ ጸኒሑ። ካብዛ ግዜ ንደሓር፣ ካብዛ ግዜ እዚኣ ንደሓር ግና፣ እቲ ኣብ ሮሜ ምዕራፍ 4 ቁጽሪ 17 ክሳዕ 21 ተነጊሩና ዘሎ ዓይነት እምነት፣ ሙማት ስጋኡን ሙማት ማህፀን ሳራን እናረኣየ ንምእማን በርትዐ ይብለና ቃል እግዚኣብሔር። በርትዐ እምበር ኣይደኸመን ይብለና። እቲ ልብና ከይምቀል፣ ክንገብሮ ከለና፣ ብዛዕባ እዮብ ነዊሕ ኣብኡ ዝዝረብ ኣለና። ካብቲ ናይ እዮብ መለለዩ ሓደ እዚ እዩ። እዚኣ ተዛሪበ እታ ሰዓተይ ትኣክል ኣላ። ኣብ መዝሙር ምሳይ ኣውፂእኹም ኩልኻትኩም፣ መዝሙር 101 ቁፅሪ 1 ክሳዕ 8 ዘሎ። ብዛዕባ ጽድቅን ፍርድን ክዝምር፣ ወእግዚኣብሔር ምስጋና ክዝምረልካ እየ። ብፍጽምቲ መገዲ እጣበብ ኣለኹ። መኣዝ ክትመጸኒ ኢኻ? ኣብ ውሽጢ ቤተይ ብፍጹም ልበይ እመላለስ ኣለኹ። ኣብ ቅድሚ ዓይነይ ገለ ነውሪ ኣየንብርን። ንግብሪ ብልያል እጸልኦ ኣለኹ፣ ኣይክጠብቀንን እዩ። ቄናን ልቢ ካባይ ይርሓቕ፣ ንኽፉእ ክፈልጦ ኣይደልን። ነቲ ንብጻዩ ብሕቡእ ዝሓሚ ኣጥፍኦ። ነቲ ዕቡይ ዓይንን ኩሩዕ ልብን ዘለዎ ኣይዕገሶን እየ። ምሳይ ክነብሩስ ኣዒንተይ ኣብቶም ናይ ሃገር እሙናት እየን። እቲ ብፍጽምቲ መገዲ ዝመላለስ ከገልግለኒ እዩ። ተንኮል ዝገብር ኣብ ውሽጢ ቤተይ ኣይነብርን። ሓሶት ዝዛረብ ኣብ ቅድሚ ኣዒንተይ ኣይጸንዕን እዩ። ንዓመፀኛታት ካብ ከተማ እግዚኣብሔር ከጽንትሲ ንኹሎም ረሲኣን ምድሪ ንግሆ ንግሆ ከጥፍኦም እየ ይብል። እዚ መዝሙር እዚ ዳዊት ብምሉእ እስራኤል ኣብ ትሕቲ ግዝኣቱ ክኸውን ከሎ፣ ቅድም ኣብ ሄብሮን ጥራሕ ጸኒሑ፣ እዚ ድሓር ግን እቶም ካልኦት ነገዳት እውን መጺኦም ኩላቶም ንገሰና ምስ በልዎ ዝዘመሮ መዝሙር እዩ። እቶም ተምሃሮ መጽሓፍ ቅዱስ ነዚ መዝሙር እዚ ሕገ መንግስቲ ዳዊት፣ ቅዋም መንግስቲ ዳዊት ኢሎም እዮም ዝጽውዕዎ። Constitution of David's Kingdom ኢሎም እዮም ዝጽውዕዎ። ወእግዚኣብሔር ንስኻ ጸዊዕኻ ኣሚንካ ኣብ ልዕሊ ህዝብኻ ክነግስ ጌርካኒ ኣለኻ። ነዚ ህዝብኻ እዚ ክመርሖ ከለኹ በዞም ክልተ መንገድታት እዚኣቶም ቅድም ኣብ ሚዛን፣ ማዕረ ሚዛን ገይረ ከንብሮም እየ ኢልዎ። ረኣይዎ ኢኹም። ቁጽሪ 1፣ ጸጋን ፍርድን። እታ ጸጋ ተተርጒማ ዘላ ቃል ንሕና ሐሰድ ትብል ቃል እያ። ድሕሪ በቲ ናይቲ ገድሊ ዓረብ ኣቢሉ ዝብኡ ስለ ዘበለና ቅድሚኡ እኳ ዝፍለጥ ዝነበረ ኣይመስለንን። ሓሳድ ብኣሉታዊ ትርጉም እዩ ዘለዋ፣ ማለት ሓቀይ። ሐሰድ ኣብቲ ናይ እብራይስጢ ጽኑዕ ዘይልወጥ ናይ ቃል ኪዳን ፍቕሪ፣ ነባሪ ፍቕሪ ዝብል ሓሳብ እዩ ዘለዎ። ኣክቹዋሊ ስነ መለኮት ብሉይ ኪዳን ክንርድኦ እንተ ደኣ ኮይንና ካብቶም ሓገዝቲ ቃላት ናይ ስነ መለኮት ብሉይ ኪዳን ሓደ እዚ ቃል እዚ እዩ። ኣብ ገሊኡ እቲ ትግርኛና ጸጋ ተተርጒሙ ኣሎ፣ ኣብ ገሊኡ ለውሃት ተተርጒሙ ኣሎ፣ ኣብ ገሊኡ ምሕረት ተተርጒሙ ኣሎ። ኣብቲ ናይ እንግሊሽ ሓደ ቃል ብትኽክል ንዕኡ ዝትርጉመ ቃል ስለ ዝሰኣኑ loving kindness ተርጒሞምዎ ኣለዉ። ኣብ ገሊኡ ኸኣ steadfast love ኢሎም ተርጒሞምዎ ኣለዉ። ማዕረ እቲ ኣብ ሓድሽ ኪዳን ዘሎ ኣጋፔ ንብሎ እኳ ደኣስ ካብኡ ዝዓበየ ትርጉም ዘለዎ ቃል እዩ እዚ ቃል እዚ። ስለዚ ንህዝብኻ ክመርሖ ከለኹ ረኣየኒ፣ ተዓዘበኒ፣ በዚ ሓደ መንጽር ኣብ ትኽክል ሚዛኑ ሓሰድ ዓይነት ፍቕሪ ሒዘ ክመርሖ እየ እዩ ዝብሎ ዘሎ። በቲ ካልኣይ ፍርዲ ኢልዎ ዘሎ ቃል እታ ሻፋጥ ትብል ቃል እያ። ስለዚ እቲ ትኽክል ፍርዲ ኸኣ በቲ ሓደ ሸነኽ። እዚኣተን ክልቲኤን ከይተዘናበላ እቲ ግቡእ በትአን ሒዘን ኣብ እግዚኣብሔር እዞም ክልተ ዓይነት መለለዪ ባህርያት ወይ ከኣ ኣትሪቢት እዚኣቶም ኣብቲ ግቡእ ቦትኦም ሒዞም ከም ዘለዉ ኣብቲ መንግስተይ እዚኣቶም ከም ዝረኣዩ፣ ቪዚብል ከም ዝኾኑ ክገብሮም እየ ኢሉ ክዝምር እየ ብዛዕባ እዚኦም ኢልዎ። ድሕሪኡ እታ ፍጽምቲ ትብል ዘላ ሰለስተ ግዜ ተጠቒሙላ ኣሎ። ረኣይዋ ኢኹም። ቅድም ብፍጽምቲ መገዲ እጣበብ በይነይ ኣብታ ሕልፍኝ ናይ ኣእምሮይ ክሓስብ ከለኹሲ ብኢንተግሪቲ እየ ዝሓስብ። ተንኮል የብሉ፣ ሽርሒ የብሉ፣ እዚ ክጎድእ የብሉ፣ እዚ እንተተረባሕኩ የብሉ፣ እዚ ሳዕቤን እትን እትን ከይበልኩ ብፍጽምቲ ልበይ እጣበብ። መዲተት ክገብር ከለኹ ንበይነይ፣ ክሓስብ ከለኹ ንበይነይ፣ ኣብቲ ኣእምሮይሲ ሕዋስ ዘይብሉ ብምሉእ ብታሚም ልበይ እጣበብ ኣለኹ ኢሉ። ኢንተግሪቲ ኣብ ግልኻ እዩ ዝጅምር። ኣብቲ እትሓስበሉ ቻምበር እዩ ዝጅምር። በይንኻ ክትሓስብ ከለኻ፣ ብዛዕባ ምስ መታዓይትኻ ይኹን፣ ምስ መናብርትኻ ይኹን፣ ምስ መሳርሕትኻ ይኹን፣ በይንኻ ክትሓስብ ከለኻ፣ በይንኻ ንስኻን ኣምላኽን ክትሓስብ ከለኻ፣ ኣብኡ እዩ ዝጅምር። ኢንተግሪቲ ኣብኡ እዩ ዝጅምር። ኣብኡ ዘይጀመረ ብደገ ዝረኣይ ኢንተግሪቲ የልቦን። ከተገልግል ከለኻ፣ ከተገልግል ክትውስን ከለኻ፣ ክትህብ ንቤተ ክርስቲያን ክትውስን ከለኻ፣ ንድኻታት ክትህብ ኢልካ ክትሓስብ ከለኻ፣ ዝኾነ ይኹን ነገር ክትገብር ከለኻ፣ ኣብቲ ብግልኻ ኣብታ ናይ በይና ሕልፍኝ ዝኾነት ሩምካ፣ ኣብታ ክፍልኻ ኮይንካ፣ ንስኻ በይንኻ ዘለኻላ፣ ካልእ ሰብ ናብኡ መጺኡ ሓሳብካ ዝኾነ ይኹን ኢንፑት ዘይብሉ በይንኻ እትሓስበላ፣ ክትጣበብ ከለኻ፣ በይንኻ ብምሉእ ብዘይተመቕለ፣ ብዘይተኸፍለ፣ ኣንዲቫይድድ። እንታይ ኢልዎ እዩ ዳዊት ንኣምላኽ ክዝምረሉ? ኣሚንካ እዚ ንግስነት ኣብ ልዕሊ ህዝብኻ ዝትህበኒ ኣለኻ፣ ኪዳን ይኹነኒ እዩ ዝብሎ ዘሎ። በዚኣ ክቕየድ እየ ብህይወት ክሳዕ ዘለኹ ኢልዎ። ካልኣይቲ፣ ኣብኡ ረኣይዋ ኢኹም፣ ኣብ ውሽጢ ቤተይ ብፍጹም ልበይ እመላለስ። ኣብ ውሽጢ ቤተይ ክብል ከሎ ኣብ ሓዳሩ ማለት እዩ፣ ምስ ሰበይቱ ማለት እዩ፣ ምስ ደቁ ማለት እዩ። እቲኣ ክጣበብ ከለኹ ንበይነይ፣ እዚኣ ግና ኣብ ቤተይ እዩ። ኣብ ቤተይ ክመላለስ ከለኹ፣ ኢንተርኣክት ክገብር ከለኹ ምስ ቤቶም፣ ኣብቲ ቤተይ ዝብሎ ዘይተመቕለ ልቢ እየ ዝገብሮ ኢልዎ እግዚኣብሔር ኣምላኽ ይመስገን። ሳልሳይ ኣብ ቁጽሪ 6፣ ምሳይ ክነብሩስ ኣዒንተይ ኣብቶም ናይ ሃገር እሙናት እየን። እቲ ብፍጽምቲ መገዲ ዝመላለስ ከገልግለኒ እዩ። ናተይ ካቢነ ብኢንተግሪቲ ዝመላለሱ እዮም። ክራይተርያ ምሳይ ኮይኖም ዝዓዩ፣ እዚ ክእለት ዘለዎም፣ እዚ ብቕዓት ዘለዎም፣ እዚ ዘለዎም ኣይኮነን። ናተይ መዐቀንን መስፈርን ብኢንተግሪቲ ዝመላለሱ ሰባት እዮም። ወኪሎምኒ ዳኛታት ዝኾኑ፣ ሚኒስተራት ዝኾኑ፣ ጀነራላት ዝኾኑ፣ ኣብቲ ኣነ ዝሃብካኒ ሓላፍነት ንዓይ ወኪሎም ዝዓዩ ዘበሉ ናይ መዐቀኒ ክራይተርያ ኢንተግሪቲ እዩ ዝብሎ ዘሎ። እግዚኣብሔር ኣምላኽ ይመስገን። ናብታ ዝተበገስናላ ክፍሊ ጽሑፍ እዚኣ ኢለ ክኸይድ እየ። ክውድእ እየ። ካልኣይ ቆሮንቶስ ካባይ ኢና ተበጊስና፣ ምዕራፍ 5 ቁጽሪ 11። እምበኣርሲ ፍርሃት እግዚኣብሔር ፈሊጥና ንሰብ ነረድኦም ኣለና። ንሕና ግና ንኣምላኽ ግሁዳት ኢና። ኣብ ሕልናኹም ከም እተጋሃድና እውን ተስፋ እገብር ኣለኹ። ነቶም ብገጽ እምበር ብልቢ ዘይኮነ ዝምክሑ ኢለና ኣሎ። ስለዚ እቲ ንገብሮ ዘበለ ብልቢ ንገብሮ። ኣገልገልቲ ኣምላኽ ምዃንና ብኢንተግሪቲ ንነብር ከም ዘለና እቲ ቀዳማይ ንኣምላኽና እዩ። ካልኣይ ግን ንሕልናቶም ሰባት ኢና ነጽናናዓኩም። ምምዕቋብ ማለት ኣነ ኣገልጋሊ እየ ኢልና ኢንትሮዲስ ምግባር ማለት እዩ። ኮመንድ ምግባር ማለት እዩ። ኣገልጋሊኻ ክኸውን ብኸምዚ ከገልግለካ ኣምላኽ ውህበት ሂቡ ዘዕጠቐኒ እየ ኢልና ክንብሎም ከለናሲ፣ እቶም ሰባት ኣብቲ ሕልንኦም ክቕበሉና ኢና ንገብር። ኣብቲ ሕልንኦም እንተዘይተቐቢሉና፣ you are done። ኣገልግሎትካ ኩሉ ተወዲኡ። ክትበኣስ ትኽእል ኢኻ፣ ክትማጎት ትኽእል ኢኻ፣ ተቐበሉኒ ክትብል ትኽእል ኢኻ፣ ንቀባበል ኢልካ መለኸት ክትነፍሕ ትኽእል ኢኻ። ኣብቲ ሕልንኦም ኩሉ መዐቀንታት ሪኦም እንተዘይተቐቢሎምኻ፣ ዋላ ሓንቲ ክትገብር ኣይትኽእልን። ጋድሊነስ፣ ኢንተግሪቲን ናይ ውሽጢ ኳሊቲ እዮም። ቅድስና ብጽድቂ ምምላስ ብደገ ዝረኣዩ ኳሊቲታት እዮም። ኣብቲ ውሽጥኻ ዘሎ ብደገ ክረኣይ ከሎ፣ ደጋጊሞም ክርእዩኻ ከለዉ፣ ደጋጊሞም ክርእዩኻ ከለዉ፣ ሰባት ክኣምኑኻ ከለዉ፣ መዚኖም፣ መዚኖም፣ መዚኖም ከም ሽልማት እዮም ዝህቡኻ። ትራስት ከም ሽልማት እዮም ዝህቡኻ። እመኑኒ፣ እመኑኒ፣ እመኑኒ ኢልካ ዝበሃል ነገር የለን። ስለዚ እቶም ነገልግሎም ዘሎና ንኽቕበሉና ኣብዚ ነጊሩና ዘሎ ነቲ ሕልንኦም፣ ኣብ ሕልንኦም ከኣ ግሁዳት፣ ብምሉእ ልብና ከም ነገልግል፣ ፍርሃት እግዚኣብሔር ከም እንፈልጥ፣ ንዕኡ ፈሊጥና ንነብር ከም ዘሎና፣ ኣብ ሕልንኦም እውን ግሁዳት ክንከውን እዩ ዝድለ። ነዚ ኣንቢበ ክውድእ ኣብ ቀዳማይ ቆሮንቶስ ምዕራፍ 4፣ ቀዳማይ ቆሮንቶስ ኢለኩም ዘለኹ ሓቀይ? ሕራይ። ኣብ ካልኣይ ቆሮንቶስ ምዕራፍ 4 ቁጽሪ 1ን 2ን ብሓንሳእ እየን ዘሎ። ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ እናገለጽናሉ ነፍስና ነዕቁብ። እቲ ትግርኛ ናብ ቁጽሪ 1ን 2ን ብሓንሳእ ስለ ዘለዋ፣ እተን ቃላት ኣመሓላሊፎመን ኣለዉ። ግሲ ኣብ መወዳእታ ክገብሩላ እዛ ትግርኛ ስለ ዘገድድ እዩ እምበር፣ እታ ኣቀማምጣ ቃላት ኣብ ቅድሚ ኣምላኽ ንሕልና ሰብ ነፍስና ነዕቁብ። ኣነ ኣገልጋሊ ኣምላኽ እየ ኢልናስ፣ ንገዛእ ርእስና ነቲ ሕልና ሰብ ኢና ነቕርበሉ። ኣብቲ ሕልንኦም ብኹሉ መምዘኒታት ሪኦም ከምኡ ከም ዝኾንና ገይሮም እንተ ደኣ ተቐቢሎምና፣ ከም ኣገልጋሊ ገይሮም ይቕበሉና ማለት እዩ። ብቓል ንዛረቦም፣ ብግብሪ ንዛረቦም፣ ብምምዓድ ድዩ፣ ብምምሃር ድዩ፣ ብምግሳጽ ድዩ፣ ክቕበሉና ጸገም ዘይብሎም ይኾኑ ማለት እዩ። ኣብቲ ሕልንኦም እንተዘይተቐቢሎምና ግና፣ ዋላ ሓንቲ ክንገብር ኣይንኽእልን ኢና። ስለዚ እዩ ንሕና ዘይፈለጥናዮ ዘለና ክሳብ ሕጂ ኣብዚ ምዕራብ ዓለም ግን ዝጥቀምሉ ክሬዲቢሊቲ ስታብሊሽ ክትገብር 20 30 ዓመት ኣቢሉ ይወስደልካ እዩ። ሰባት ክቕበሉ፣ ኣብቲ ሕልኖም ክቕበሉ። ምስ ተቐበሉኻስ ሽዑ ጡረታ ትወፀሉ ግዜ እዩ ዝኣክል። እቶም ለባማት ሽዑ እንታይ እዮም ዝገብሩ? እቲ ብታሕቲ ዘሎ ምምሕዳራት ኩሉ ገይሮም እቲ ኣናውንስመንት ንስኻ ክትገብሮ ነቲ ነገር ንስኻ፣ ምኽንያቱ ተቐባልነትካ ንሳቶም ኤርን ክሳዕ ዝገብርዎ ካልእ 20 ወይ 30 ዓመት ክወስደሎም እዩ። ኣልጊቦም ይነድቁ። እቲ ዝግበር ካልእ ኩሉ ክንገብሮ ኢና፣ ሓንሳእ ኣይትግደፈና እምበር ይብሉኻ ማለት እዩ። ስለዚ ኣብቲ ሕልኖም ንኽቕበሉና ዱብ ኢሉ ብሓንሳእ ኣይመጽእን እዩ። ኮንሲስተንት ምዃንና ይርእዩና፣ ደጊሞም ይርእዩና፣ ኣብ ግዜ ፈተናና ይርእዩና፣ ኣብ ግዜ ውድቀት ዝመስል ግዜ ዝመስል እውን ይርእዩና፣ ብኹሉ መኣዝናት ይርእዩና። እሞ ሓደ ሰብኣይሲ፣ ጓሉ ከማኻ ዝበለ ሰብኣይ ክሳዕ ዝረክብሲ ኣይምርዖን እየ ኢላቶ። ዋይ ኣነ ንጓለይ እባ ጎዳእኽዋ ኢሉ ኢልካ። ክንቋየቕ ከለና ምስ ሰበይተይ ሰሚዓትኒ ትፈልጥኒ ኣለዋ። ተሓቢእና ኢና ንቋየቕ ኢሉ። ስለዚ ኣቦይን ኣደይን ተቋይቖም ኣይፈልጡን እዮም፣ ተባኢሶም ኣይፈልጡን እዮም ዝብል ስእሊ እዩ ዘለዋ። ግዜ ዘርክብ ተኾይነ እንድዒ ግን ከርእያ ኣለኒ ኢለ ኢልካ። ስለዚ ክትጋገ ከለኻ ይርእዩኻ፣ ክትወድቕ ከለኻ ይርእዩኻ፣ ክትትንስእ ከለኻ ይርእዩኻ፣ ከምኦም ሰብ ምዃንካ ይፈልጡ። ብኹሉ ሪኦምሲ ከምዚ ኸማና ድኻም ዝጠበቖ ከሎ ዘገልግለና ዘሎ ሰብ እዩ። ክንደክምን ክንወድቕን ከሎና ኸኣ ክድንግጸልና ይኽእል እዩ ይብሉኻ። ከመይ ጌርካ ክትንሳእ ከም ዝግባእ ኸኣ ብተመኩሮ ህይወቱ እውን ከርእየና ይኽእል እዩ ኢሎም ይቕበሉኻ። እግዚኣብሔር ኣምላኽ ይመስገን። ስለዚ ኣቱም ኣሕዋትና እታ ግዜይ ወዲኤያ እንተ መልእኽቲ ተብጺሐ እንድዒ ናብታ ጥቕስታ ክኸይድ እንድየ ሓሲበ፣ እዚኣ ክትኣኽለኒ እያ። ሰዓት 6 ኮይና እያ፣ ሓሊፋ እውን ኣላ ቁሩብ። እግዚኣብሔር ይባርኽኩም። ንኣምላኽ ኣፍቅርዎ። ኣምላኽ ኣገልግልዎ። ሓንሳእ ጥራሕ ኢና ንነብር፣ ተመሊስና ኣይንመጽእን ኢና። ካልኣይ ግዜ ዕድል ኣይመጽእን እዩ። ኣነ ኣብዛ ሓጻር ዕድመይ እናሞቱ ከለዉ እናተጣዕሱ፣ ክገብሮ ዝደለኹ ከይገበርኩ እናበሉ ዝሞቱ ብዙሓት ሰባት ርእየ ኣለኹ። ብፍላይ ከኣ ኣገልገልቲ እውን ዝኾኑ፣ ወራባ እቲ ኣምላኽ ዝበለኒ ኸ እናበሉ። ስለዚ ግዜ ከለኩም ንግዜኹም ተጠቐምሉ። ምስቲ ካልእ መደባታትኩም ኣመዓራሪኹም ንኣምላኽ ብምሉእ ሓይልኹም፣ ብምሉእ ልብኹም፣ ብምሉእ ኣእምሮኹም ኣገልግልዎ። ሓንሳእ ጥራሕ ኢኹም ትነብሩ። ድሕሪ ዝተወሰነ ዓመታት ሓይልኹም እናቐነሰ ክኸይድ እዩ። ዋላ እውን ናይ ምዝካር ክእለትኩም እናቐነሰ ክኸይድ እዩ። ከነገልግል፣ ብዛዕባ ኣገልግሎት ናብ ሓደ ቦታ ምስ ተጸዋዕኹሲ፣ እቶም ሽማግለታት ምሳሕ ድራር ኢሎም ምስ ፓስተር ሒዞም ከይዶም እሞ፣ ሃይ ስኩል እናመሃረ እዩ ዘገልግል ነይሩ። ጥሮታ ምስ ወጻኹ፣ ብምሉእ ልበይ ከገልግሎ እየ ኢልና ድራር እናበላዕና ከለና፣ ሕጂ ዝመጸሎም ዘበለ ብዘይ ገለ ፊልተር ዝዛረቡ ሰባት ኣለዉ። ፓስተር፣ በዚ ትገብሮ ዘለኻ ዕገብ፣ ሽዑ ኸኣ ብርክኻ ጠልመካ ኢልዎ። ጥሪ ጥሮታ ንኽወጽእ ኦክቶበር ሕማም ልቢ ጀሚሩ። ንኻልእ ግዜ ከርክበሉ እየ ኢልኩም ትገድፍዎ ነገር ኣይሃልኹም። ሕጂ ግበርዎ። ኣመዓራሪኹም ክትገብርዎ ትኽእሉ ዘበለ ግበርዎ። እግዚኣብሔር ከኣ ክረድኣኩም እዩ። እግዚኣብሔር ኣምላኽ ይመስገን። ኣብዚኣ ክትኣኽለኒ እያ። ክተመስግነልና ዲኻ ፓስተር? እግዚኣብሔር ይባርኽካ። ብሓውና ኣቢሉ እግዚኣብሔር ክምዕደና፣ እግዚኣብሔር ከኣ ክመኽረና፣ እግዚኣብሔር ከኣ ከንቅሓና ጸኒሑ። እግዚኣብሔር ይመስገን። ዝሰማዕናዮ ኣብ ልብና የሕድሮ። ብሓቂ ግዜ ወሲድና ከኣ ከነስተንትን፣ ከነዕርዮ ዝግብኣና ከኣ ከነዕሪ፣ ክንሓድጎ ዝግብኣና ከኣ ክንሓድግ፣ ናብ ፍቓድ ኣምላኽ ናብ ምኽሩ ከኣ ክንጠብቕ እግዚኣብሔር ይደግፈና። ኩላህና ንተስእ እሞ ንጸሊ። እቲ ዘስማዕካኒ ሰማዕኩ፣ ፈራሕኩ እውን። እግዚኣብሔር ኣምላኽ፣ ብጎይታ ብኢየሱስ ስም ነመስግነካ ኣለና። ነቲ ዝምዕደኒ እግዚኣብሔር እባርኾ ከም ዝተባህለ፣ በዚ ሰዓት እዚ ኸኣ እግዚኣብሔር ኣምላኽ ብቓልካ ከተንቅሓና፣ ገና መዓልቲ ከሎ፣ ገና ዕድል ከሎ፣ ገና ግዜ ከሎ፣ ገና ሓይሊ ከሎ፣ እግዚኣብሔር ብዝበለጸ ነቲ ንስኻ ዝጸዋዕካና ርእስና ወፊና፣ ገዛእ ርእስና ሂብና ክንዓዪ፣ ክንጎዪ፣ እግዚኣብሔር ብቓልካ ስለ ዝመኸርካና፣ ቃልካ ስለ ዝመዓድካና ነመስግነካ ኣለና። ብርግጽ ጽባሕ ናህና ኣይኮነትን፣ ሎሚ እያ ናህና እሞ፣ ነፍሲ ወከፍ ኣብ ዕድሜና ትምልኣ መዓልቲ እግዚኣብሔር ከምቲ ንስኻ እትደልየና፣ በቲ ንስኻ እትህበና ዕድል ብዘይውልውል ምዕያይ ክከኣለና ጸጋን ምስትውዓልን ሃበና። ስለ ዝጸንሓና ግዜ ነመስግነካ ኣለና። ብኹሉ ኸኣ እግዚኣብሔር ኣምላኽ እዞም ኣብዚ ዘለዉ ቅዱሳን ንዓኻ ብዝተፈላለየ ጽፍሒ የገልግሉ ኣለዉ እሞ፣ ሕጂ እውን መመሊስካ ጸጋን ሓይልን ኣዕጥቆም። እግዚኣብሔር ኣብዚ ንዘሕልፍዎ ግዜ እግዚኣብሔር ኣምላኽ ኣብ ቤትካ ንምዕያይ ዝተፈላለየ ስዉር ኣገልግሎት እውን ብምግልጋል ዘሕልፍዎ ግዜ ዓስቢ ካባኻ ይዕዘዘሎም። ዝገብርዎ ዘበለ ኩሉ ተሓጒሶም ይግበርዎ። ዝገብርዎ ዘበለ ኩሉ ዘለኣለማዊ ዓስቢ ከም ዝረኽቡ ተኣሚኖም ይግበርዎ። ሓይልን ጸጋን ኣዕጥቆም። ካብ ኩሉ ክፉእ ከኣ ንስኻ ባልሃዮም። ንሓውና ፓስተር ከኣ ንኣኻ ነማዕቅቦ፣ መመሊስካ ጸጋ ኣብዝሓሉ፣ ነታ ሓቂ፣ ነቲ ዘማዕቆብካዮ ሕድሪ ዘይምኽዋል ዝዛረበሉ ትብዓት ሕጂ እውን ደጋጊምካ ሃቦ። እግዚኣብሔር ስለ ዝሰማዕካና ተመስገን። ተረፍ ግዜና ኩሉ ንስኻ ክበረሉ ብኢየሱስ ስም። ኣሜን። ጎይታ ይባርኽኩም። ቁሩብ ምናልባት እዘን ኣሓትና ናይ ሻሂ ግዜ ክህሉ ኢለን ኣለዋ እሞ ኣብቲኣ ክንከይድ ንኽእል ኢና። ተመሊስና ክንደይ ኮይና ኣላ? ደሓን። እተው ክንብለኩም ኢና። ጎይታ ይባርክ።